ምስራች ሃሌሉያ አይጸለኹምን አያንበብኩምን ወርሽፕ አይገበርኩም ንልካ ደይትና አምላ አረ ክብሪ ግባአካዩ ነኽብረካ ኣለና ክብሪ ንአልፋ ንኦሜጋ እንደኾነ ነቲ ዓብ አምላ ሃሌሉያ ከምቲ ምንኣስና ደይከደና ምን አለ ወዴት አለ ይናገር ካለ በግርማም በክብር ኢየሱስን የመሰለ እኮ ማን አለ ምን አለ አብ ያለው ይዛረብ ተሎ በግርማም በክብርን ምን አለ አብ ያለው እንዳስተባልና እስከ ይዛረብ ተሎ አነ ርኤ ፈልጥኔ እሱ ኩሉ ንእሽተይ እሱ ዓብዩ ሃሌሉያ ኩሉ ሓጢዩ እሱ ግን ጻዲቕ ቡይና ጻዲቕና يا ኢየሱስ ውዕለትካ ኮደር ዝዓምላ ሃሌሉያ ዓብ አምላኽ የስ ክሳብ ሕጂ እንዳጸረ እንዳሓንገረ ከም ሓጢአትና ከም ግብርና ከም ዘረባና ደይከደና ኢየሱስ ክርስቶስ ወዲ ዳዊት ወዲ ትልኡል አምላኽ ደቂ አምላኽ ድገበረና ምሳና ይደሎ አድንቆ adore him I love you በልዎ I love you I respect you I adore you በልዎ በቃ አኽብርዎ I didn't love you enough በልዎ በቃ ከም ድግባ አይከርኩን ከም ድግባ አያፍቀርኩን እስከ ናብ ንስሐ እንዳኣተና ሃሌሉያ ሬዴ ሜሌሌ በላለማሶ ብህይወት ያኽበርኩን ከም ድግባ አመሎም ይንስሐ ለሁ በልዎ ሕዋቴ ንስሐ ፍሪ ድገብረካ ካምባንደች ከፍ በል ለዘላለም ከፍ በል ለዘላለም ከፍ በል አልዕሉ ወስከ ከፍ በል ለዘላለም ከፍ በል ለዘላለም ከፍ በል ኢየሱሳችን ጌታችን ከፍ በል ለዘላለም ከፍ በል ለዘላለም ከፍ በል ልዕል በል ንዘልዓለም ልዕል በል ንዘልዓለም ልዕል በል ንዘልዓለም ልዕል በል ኢየሱሳችን ልዕል በል ንዘልዓለም ልዕል በል ከፍ በል ለዘላለም ከፍ በል ለዘላለም ከፍ በል አባቴ ነህና ለዘላለም ንጉሴ ነህና ለዘላለም እንዳቴ ነህና ለዘላለም ንጉሴ ነህና ለዘላለም እንዳንተ ምንም የለም እናንተ ሌላ የማመልከው የለም ካንተ ሌላ የማመልከው የለም ካንተ ሌላ የማመልከው የለም ኢየሱሳችን ሃይ ተቃነይሉ እስከ ሃሌሉያ ብዜማ ተቃነይሉ ሁሉ ተቃነቃለይሉ እስከ ሃሌሉያ እዚ አቦ ሰላም አቦ ፈውሲ አቦ ህይወት አቦ ዘለዓለማዊ ህይወት አቦ ሁላና አቦ ፍጥረታት አቦ ባሕሪ አቦ ጎቦ ኢየሱስ ክርስቶስ ምሳና አይደሉ ሃሌሉያ የስ ሃሌሉያ ከም ኢየሱስ አነ ርኤ ይፈልጥኔ ሰምዐ ይፈልጥኔ ሃሌሉያ ነምልኮ ቁርብ ሃሌሉያ ኢየሱስ ሰማያት ንኸፍት አለና ሰማያት ይከፈት ኢየሱስ ንሳው ኢየሱስ ደፈቱ መንፈስ ካብ ዝነውጾ ለና ናብ ኢየሱስ አለና ኢየሱስ ክብሪ ደፈቱ ብደም ኢየሱስ ነጥሬው ለና ዝቦታ ኢየሱስ አልዕሉ ወስከ ከፍ አድርጉት የእግዚአብሔር ስም ከፍ ይበል እጃችሁን አንስታችሁ ከፍ ሃሌሉያ ከፍ ይበል ከፍ ሃሌሉያ raise your hand for Jesus Christ of the Nazareth ነዚ ዓብ አምላኽ ደቀይሁም ሃሌሉያ ደቀይ ድብለና ሁሉ ሳብ በቃ ውሉደይ ድብለና ሃሌሉያ ከም ግብርና ደይከደና ሃሌሉያ
انت يمكبني انت يخزغرو محرتك كاب عقم نلالي كوينو انت يمكبني انت يخزغرو نلتك كاب عقي نلالي كوينو كاب حمد عوسيكا سبندي خاتي قبر نزترسع This is Jesus كاب حمد عوسيكا سبندي خاتي قبر نزترسع سكات ذكر سمكا يقبر سمكا يقبر نزل عالم سمكا يخبر باهلوكا نور مسواتي يادغبر سمكا يخبر نزل عالم سمكا يخبر باهلوكا كبر مسواتي تقوى أباتي زبطا Connect with God. Holy Spirit is with us. Holy Spirit is with us. Jesus Christ of the Nazareth. Come to Ab Jerusalem, Ab Galilee, Ab Yehuda, Ab Kullu Ndazora. Dḥukum, dfus, dzarabom, dmakhrom nabara hjum san allo. Hallelujah. Ab ጸግዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ንእግዚአብሔር ጸግዔን ዕርደይን ዝኽውሎ ዝውከሎ ኣምላኸ እዩ እብሎ ኣለኹ ካብ መጻወድያ ሃዳናይ ካብ ዘጥፍእ ፌራ ከናግፈካ እዩ እሞ ብግልግልኡ ከጎልበበካ ኣብ ትሕቲ ኣኽናፍ ከዓ መጸግዕክ ትረክብ ኢኻ ሓቂ ዋልታ ጸግዕን እዩ ሃሌሉያ በዚ ስከሎም ክጽሊና ሃሌሉያ ሬዴ ማላና ማስ ያላና ማስ ሎሚ ትውክልተይ ክትከውን በልዋ ሕዋተይ ሎሚ በቃ ዋልታ ይኩኑ በቃ ክበልዎ በቃ ሕዋተይ የስ ዋልታ ይኩን ሎሚ ዓለም ብፍርህያ መሊኣ ደላ ከምዚ ኮይኑ ኣደላ ሎሚ እስከ ንጸሊ ነፍሶ ከፍተ በቃ ሎሚ ዲፔንድ ክንከውን ይደለና የስ ኣብ ጸግዕቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ሃሌሉያ ሎሚ መጸግዕና ኢየሱስ ክርስቶስ ክንብሎ ሃሌሉያ ንጸሊ ሕዋተይ የስ ሎሚ ድመጽእ ቃል እዚ እዩ ሃሌሉያ መጸግዕኻ በቃ ኣብ ሓዳር ዲጸገም ደለካ ኣብ ትምህርቲ ዲጸገም ደለኪ ኣብ ምህሮ ዲጸገም ደለካ ኣብ ስራሕ ዲጸገም ደለካ ሎሚ ክፍታሕ ሃሌሉያ ናብኡ ጥራይ ተወከል ሃሌሉያ ይጽጋዓካ ኣለኹ በልዋስ ኩሉ ሰብ ነፍሶ ከፍ ይጸሊ ሃሌሉያ ሬዲ ሜሌ ማራማሱ የስ ጸልዩ ራማላና ማሳ ንውከለካ ስኻይና ኣሕዋተይ 30% 40% ኣይኮነ እንድደሊ ኣምላኽ ሚእቲ ከምኢቲ ምስኡ ክንምውከል ኮልና ሚራክል ይፍጠር በቃ ሎሚ ትውክልተይ ስኻ በልዋካ ካልእ ድውከሎ ነገር የለን ሓዳረይ ድዩ ናብራይ ድዩ ገንዘበይ ድውከሎ የብለኝ በቃ ኣብ ትውክልተይ ኣባኻ ክገብር ሓግዘኒ በልዎ ረደመላላ ትውክልተይ ኣባኻ ድውከለካ ሃሌሉያ ድውከለካ ስኻኻ ኣቦ ሃሌሉያ ክወፅእ ከኣቱ ስኻኻ ሕማም ትፍውስ ስኻኻ ተበረታትዕ ስኻኻ ሃሌሉያ ድወደቐት ነፍሲ ድደረቐ ዓጻጽምቲ ሃሌሉያ ተጣጥዕ ስኻኻ በልዎ ሎሚ ዲፔንድ ገብር ኣባኻ ሃሌሉያ ጸግዒ ክትከውን ሃሌሉያ የስ ቢ ስቲል ኤንድ ኖው ዛት ኣይ ኣም ጋድ ድበለ በቃ ኣይትፍራህ ኣይትሸበር ኣብ ጸግዒቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ሃሌሉያ ንእግዚአብሔር ጸግዔን ዕርደይን ዝኽወሎ ኣምላኸ እዩ እብሎ ኣለኹ በቃ ጸግዒኻ በልዎ ጸግዒኻ ቦይ ጸግዒኻ ጸግዒ ዕርደይ ዝኽወሎ ሲኻ ሓግዘኒ በልዎ በቃ ሕዋተይ ኩሉ ግዜ ብዙሕ ነገር ንጽሊና ከም ዝተገበርና ክነፍቅር ክንዓቃሎ ክንገብር ገለ ክንገብር ክትሕውትታት ክንከውን ግን ካብዚ ኩሉ ኣምላኽ እንታይ ድበለና ኣብኡ ዕርፍ ኢልና ክንሳፈፍ ይደለና በቃ ኣማን ኣምላኽ ከመይ ገይሩ ከም ደምፅሓና ኣብዚ ይፈልጥ እዩ ኣምላኽ ከመይ ገይሩ ኣብዚ ደምፅሓና ፈልጥ እዩ በቃ ነዚ ኣምላኽ እዚ ክንእመኖ ይደሊ ደሎ ክንእመኖ በቃ ክውከለካ ኣለኹ በለካ እውከለካ ኣለኹ ኢየሱስ እውከለካ ኣለኹ እግዚአብሔር እኸወለካ ኣለኹ
ውከለካለሁ ኤራዳ ማላና ማሳ ጎቦ ድኾነ ካለ ኻሎሚ ሽግር ድኾነ ካ ኣብ ሓዳርዲ ኣብ ሕማምዲ ኣብ ገለዲ ሎሚ ክፈርስ እዩ ኢን ዘ ኔም ኦፍ ጂሰስ ተጸጋዕ ጥራይ ተጸጋዕ ሰማይ መሬት እንዲሰርሐ አምላክ ይለለና ሬኬለለ ባላና ማስ ያላና ማስ ሃብዎ ሎም በቃ ይጽጋዓካ ኣለሁ በቃ አቦ ይጽጋዕ ኣለሁ ናባኻ ናብቲ ጎቦ ሃሌሉያ ናብቲ ጎቦ ጽዋዕ ኣለሁ ኣብ ጽላል እቲ ኩሉ ዝነብር በቃ ኣብ ጸግዒቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር ሕዋተይ ካብ ኩሉ ኸጽልና ድኽእልሱ በቃ ህላውነትካ ሃሌሉያ ጸልዩ ህላውነትካ ቅዳሴዩ ጸልዩ ኣብ ህይወተይ ያለኹልዩ ብደ ኢየሱስ ካልእ የብለኝ በልዎ በቃ መመኪያዬ መጠጊያዬ እሱዬ በቃ እሱዬ በቃ ኦ ኢየሱስን መጠጊያ ያደረገ ሰው ተማምኖ ይኖራል የለም የሚያሰጋው ጌታዬን መጠጊያ ያደረገ ሰው ተማምኖ ይኖራል የለም የሚያሰጋው ናና አረስርሰኝ ተቆጣጠረው መንፈስ ቅዱስ ናና አረስርሰኝ ኢየሱስን መጠጊያ ያደረገ ሰው ተማምኖ ይኖራል የለም የሚያሰጋው ጌታዬን መጠጊያ ያደረገ ሰው ተማምኖ ይኖራል የለም የሚያሰጋው ናና አረስርሰኝ አረስርሰኝ ጸውዖን መንፈስ ቅዱስ ደረስርስ ድውከሎሲ በቃ ወላ ሓንቲ ብደ ኢየሱስ ካልእ የብና ተማሂረ ሰሪሐ ከምዚ ክትብል ትለኻ ኢየሱስ ጥራይ መከውልሃ በቃ ኢየሱስን ሎሚ ሓሚምካ ድኻ ክትፈወስኻ ሎሚ ጎቦ ድኾነካ ነገር ኣሎ ክትፈወስኻ በቃ ሌትስ ጎ ሃሌሉያ የራዳማሶ ኣሕዋተይ እዚኣ ምስጢር ኣብ ህይወተይ ተረዳእትኒ ፉሊ ዲፔንድ ክሳዕ ትኸውን ኣምላኽ ከቢድ ምስኡ ገለ ነገር ክገብረልካ ከቢድ ፉሊ ዲፔንድ ኩን በቃ ኣነ ዓቕሚ የብለይን ስጋይ ነፍሰይ መንፈስ ዓቕሚ የብለይን ጽጋዓካ ኣለሁ በቃ ኢየሱስ ኣብ ጸግዒቲ ኸውሊ በቃ ይነብር ከምኡ ኣብ ጸግዒቲ ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ሬዴ ማላናማስ ውከለካ ኣለሁ ብሎ ብሓዳር ይውከለካ ኣለሁ ብናብራ ይውከለካ ኣለሁ ብትምህርተ ይውከለካ ኣለሁ ብደቀ ይውከለካ ኣለሁ ብደቅኻ ድኻ ትፈርህ ሎሚ ተወከል ኣብ ኣምላኽ ብሓዳርካ ድኻ ከይፈርስ ትፈርህ ሎሚ ተወከል ኣብ ኣምላኽ ሃሌሉያ ትምህርትኻ ከይትወድቕ ድኻ ትፈርህ ሎሚ ተወከል ኣብ ኣምላኽ ቢዝነስካ ከይፈርስ ድኻ ትፈርህ ወይ ድሪምካ ከይፈርስ ድኻ ሎሚ ተወከል ብለካ ኣለሁ ሃሌሉያ ጸሊ ክውከለካ ኣለሁ ብሎ ጸሎት ሕዋተይ ፓወርፉል ይድገብረካ የስ ፕሬየርፉል ድኾነ ሰብ ፓወርፉል እዩ ፕሬየርለስ ድኾነ ፓወርለስ እዩ ንሕና እቲ ዓቕምን ኣስዩ በቃ ተዛርቦ እስኻ መጸጊዐ ኢኻ ከውለ ኢኻ በቃ ሓዳረይ ጸገም ኣለኒ ከም ዝግበር ደቀይ ጸገም ኣሎ በቃ ኣሕሰራሓይ ከም ኩሉ ሰብ ነናቱ ጸገም ኣሎ ነናትና ህርድል ኣለና ነናትና ድዓተና ነገራ ሎሚ ምስተጸጋዕናዮ ሃሌሉያ ኩሉ እንታይ ኸውን እዩ ክፈራርስ እዩ ያሪኮ ሎሚ ፈሪሱ ይድኸይድ በቃ ሕማምካ ተጸሪጉ ይድኸይድ ጥራይ እመን ተኸውጥ በቃ ተወከሎ ይወከለካ ኣለሁ በሎ ሎሚ የስ ንእግዚአብሔር ጸግዐን ዕርደን ዝውከሎ ኣምላኽ እብሎ ኣለሁ በቃ ይውከለካ ኣለሁ ብሎ ኣውጁ እግዚአብሔር ጸግዐን ዕርደን ዝውከሎ ኣምላኽ እዩ እብሎ ኣለሁ በቃ ኣውጁ ሕዋተይ ክርስቲያኒቲ ዛባት ምእዋጅ ካልእ ኣይኮነን ኣውጁ ፊው ሚኒትስ ክንጸሊና ውከለካ ኣለሁ ነዚ ኣገልግሎት ምስ ክጸልይሉ ነዚ ኣገልግሎት ክንውከል ሃሌሉያ ሕዋተይ ኢየሱስ ደይብሉ መንፈስ ቅዱስ ዲፔንድ ተደገርና ክሪም ይድኸውን በቃ መራሕ ይድኸውን ዋላ ሓንቲ ኣብኡ ተተወኪልካ ግን ኩሉ ይድኸውን በቃ ኩሉ ጸሎት ሃሌሉያ ይበጽሕ ወርሺፕ ይቕበል ሃሌሉያ ትቃል ከዓ ኣብ ልብና ኣቱ ሃሌሉያ ንወከሎ ቁርብ እስከ 5 minutes ወራማማማላና ማራዲማኔ ወረደ ሜሌሌቤሬዴ ማላና ማስ ያላና ማሳ ውከለካ ኣለኹ ኣቦይ ኣብ ሓዳረይ ኣብ ናብራይ ኣብ ገዛይ ኣብ ድኸዶ ኣብ ድወጾ ሪሜሌሌቤሌሌ ማራዳማስ ይውክልካ ኣለኹ ይውክልካ ኣለኹ ይውክልካ ከመይ ጌርና ድና ሓሊፍና ተወኪልና ደይኮና ይውክልካ ኣለኹ ከመይለ ሓሊፈዮ ትጎቦ ከመይለ ሓሊፈዮ ትሽንጥሮ ከመይለ ደ ሓሊፈዮ ትጎቦ ኢየሱስ እንዲህ ሓሊፉኒ ሃሌሉያ ጸግዒኻ ጸግዒ
እግዚአብሔር አምላክ ብዝሓለይ ልበል አምላክ ብዝሓለይ ልበል አምላክ ብዝሓለይ ልበል ኢየሱስ አታብሩኽ አምላኽ ንኣሽትዮም ድኹማት የሚልካ ደይትንዖ ኣምነፀ ጽባሕ ከም ንስሪ ተንፍረና ሃሌሉያ በቃ ተረስርሰና በቃ ሓይሊ ትበና መንፈስ ቅዱስ ተቆጣጠር ሙላኝ ተቆጣጠረኝ ሌላ ሕይወት አይኖረኝ ክንወፅእ ኢየሱስ ተሸኪምና ክንኣቱ ኢየሱስ ተሸኪምና ኣብ ንኸዱ ኣብ ንወፅእ ሕዋተይ ከምኡ ይደልየና ደሎ እዚ ሃፍ ክርስቲያኒቲ this is the end time አይደልን ደሎ ኢየሱስ በቃ ንኡ ወኪልና ጥራይ በቃ ዲፔንድ ጌርና ንኢየሱስ ተሸኪምና ክንወፅእ ክንኣቱ ይደልና ደሎ በቃ ክንኣቱ ኢየሱስ ክንወፅእ ኢየሱስ ክንዝውር ኮለና ኢየሱስ ክንበልዕ ኮለና ኢየሱስ ወራ ማላና ጸግዒ ስኻ ክንብሎ ከውለይ ስኻ በቃ ካልእ የብለይን በሎ በቃ ትውከልዎ ኣብ ባንክ ደለኩም ሰልዲ ማኪናኹም ድዩ ዘመድኩም ኣይትወከሉ ሎሚ ትውክልትኹም መን እዩ ኢየሱስ ክርስቶስ ወዲ ዳዊት ኣጽልለኒ ብጨክ ፍላይ ኣብዚ ላስት ሚኒት ድወፅሖና ዓለም ትውዳእ ኣደላ በቃ ኤክስፓየር ኣብ ድኾነ ዓለም ኢና ነብርላ ኢየሱስን ጥራይና ንደሊ የፍቅረካይ ብሎ የፍቅረካይ ካብ ልበይ ይፈትወካይ አይደልን ካል እንታይ ከዓብ ዘለይ ዝኸግን የስሰይ ኩሉ ተኾነለይ few minutes ago የፍቅረካይ ካብ ልበይ ይፈትወካይ አይደልን ካል እንታይ ከዓብ ዘለይ ዝኸግን የስሰይ ኩሉ ተኾነለይ one more time የፍቅረካይ ካብ ልበይ ይፈትወካይ አይደልን ካል እንታይ ከዓብ ዘለይ ዝኸግን የስሰይ ኩሉ ተኾነለይ ቴንክ ዩ ጂሰስ አመስግን ወስከ ሃሌሉያ ከውልና እስኻ በቃ ናባኻ ነክዎ በቃ እስኻ ጎቦና በቃ ናባኻ ተጸግዕና ንኸይድ ንበሎ እስከ few minutes ነመስግኖ ሬዴ ማና ጸሎትና ስለሰማዕካ ተመስገን ኢየሱስ ሃሌሉያ የስ ኣብ ጸግዕቲ ልዑል ዝሓድር ኣብ ጽላል እቲ ኩሉ ዝኽእል ይነብር በቃ ኣብ ጽላል ካይ ነብር ሃሌሉያ ንነገራት ተወኪልና ወይ ንሰብ ተወኪልና ኣይኮናን ኣብቲ ደጽልን ዓባ ኣምላኽ በቃ ዩኒቨርስ ጋላክሲ ገለ ኩሉ ደሒዞ መሬት ሰማይ ባሕሪ ክንደይ ንፈልጠን ፕላኔት ተሸከመ ኣዊና ንውከል ሃሌሉያ ንውከለካላ ንእግዚአብሔር ጸግዕን ዕርዴን ዝውከሎ ኣምላኽ እዩ ብሎ ኣለኹ በቃ ከም እንዳበልናይና ሎም መወፅእ በቃ ሃሌሉያ ኣቦነ መስግነካ ኣለና ትውክትና እስኻ ስለርኾንካ ተመስገን ክብርና እስኻ ስለርኾንካ ተመስገን ስልማትና እስኻ ስለርኾንካ ተመስገን ኩሉ ንእሽተይ እስኻ ዓብ ስለርኾንካ ተመስገን ኣቦ ሕጂውን ነዚ መደብ እዚ እስኻ ራን ግበሮ ሃሌሉያ ሆሊ ስፒሪት እስኻ ሚኒስተር ገበረና ኣብዚ ፕሬየር ሚኒስተር ከም ገበርካና ኣብ ወርሺፕ ምስኻ ሚኒስተር ገበረና ኣብ ነቲ ቃል ደምፅኽ ሓውናኻ ኣቦ ክትቀብኦ ካባኻ ድኾነ ጥራይ ክዛረብ ክትሕግዞ ጸለና ሆሊ ስፒሪት ነዚ ቦታ ተቆጻጸሮ ኣቦ ስለትገብረሉ ነገር ኩሉ ተመስገን ኣብ ሓዳርና ኣብ ናብራና ኣብ ኩሉ ነገርና ትገብሮ ዘለኻ ፎር ግራንት ስለደና ሓስቦ ተመስገን ኣቦ ሕጂውን ስምካ ንዘላለም ይባረኽ in the name of Jesus Christ amen
ከጥንትም ጀምሮ እውነት እግዚአብሔር አምላክ ታላቅ ገናና ኃይለኛ ታጋሽ መሐሪ የሆነ ከጥንትም ጀምሮ እግዚአብሔር አምላክ ከፍ በል ለዘላለም ከፍ በል ለዘላለም ከፍ በል በሕይወቴ ላይ ከፍ በል ለዘላለም ከፍ በል ለዘላለም ከፍ በል ልዕል በል ንዘላለም ልዕል በል ኣብዚ ቦታ ልዕል በል ጎይታ ኣብ ናይ ነፍሲ ወከፍና ዙፋን ልቢ እግዚአብሔር ንስኻ ጥራይ ልዕል በል ጎይታ ኣብ ነፍሲ ወከፍ ቤት ንስኻ ልዕል በል ጎይታ ኣብ ጉባኤና ንስኻ ልዕል በል ጎይታ ኣብ ኣብቲ ንገብሮ ኩሉ ነገራት ንስኻ ልዕል በል ጎይታ ሃሌሉያ ኣቦ ኣብቲ ንሓስቦ ኩሉ ንስኻ ልዕል ኢልካ ተርአ ሃሌሉያ አቦ ኣብ ተግባር ኢድና ሁሉ ንስኻ ልዕል ኢልካ ተርአ አባ ሃሌሉያ ልዕል በል እግዚአብሔር ልዕል በል ጎይታ ሃሌሉያ ልዕል በል እግዚአብሔር ኣብዚ ቦታ ልዕል በል ሃሌሉያ ከቢርካ ተርአ እግዚአብሔር በይንኻ ክበር ጎይታ በይንኻ ክበር መንፈስ ቅዱስ ሃሌሉያ አቦ ብሽም ኢየሱስ ክርስቶስ ሃሌሉያ ኢየሱስ በይንኻ ልዕል ኢልካ ተርአ እግዚአብሔር ሃሌሉያ ሰዎች የሚያመልኳቸው ዛሬ ሚከተሏቸው ብዙ አማልክት ቢኖሩ አንዳቸው እውነት አይደሉም ታላቅ ገናና ኃይለኛ አባ ዓቢ መፍርሕ አምላኽ ንስኻ ጥራይኻ እግዚአብሔር ሃሌሉያ ታጋሽ መሃሪ የሆንከ ከጥንትም ጀምሮ እውነት እግዚአብሔር አምላክ ከፍ በል ለዘላለም ከፍ በል ለዘላለም ከፍ በል ንዘላለም አባባ ከፍ በል እግዚአብሔር ከፍ በል ልዕል በል እግዚአብሔር ልዕል በል ኣብ ልብ ነፍሲ ወከፍና ንስኻ ልዕል በል ኣብ ልዕሊ ልብ ናይ ነፍሲ ወከፍና ዙፋን ንስኻ ልዕል በል እግዚአብሔር አቦ ብዝጉባኤና ንስኻ ልዕል በል እግዚአብሔር ኣብ ቤትና ንስኻ ልዕል በል አቦ ኣብዚ ትውልድ እዚ ንስኻ ልዕል በል እግዚአብሔር አቦ ንዓኻ ንቀድመካ ኣለና ኣብ ቅዱስ ከረነይ ንጉሰይ ሸምኩ ከም ተጻሕፈ እግዚአብሔር አቦ ኣብ ከረና ንዓኻ ንሾመካ እግዚአብሔር አምላኸ ንስኻ መፍርሕ ኢኻ እስኻ ትፍራሕ አምላኸ ድንቅ ትገብር ሃሌሉያ ዝበልካዮ ሁሉ ዝኾነልካ አምላኽ ኢኻ ንስኻ ልዕል በል ንዘልዓለም ንስኻ ልዕል በል ንዘልዓለም ንስኻ ከቢርካ ተርአ ንዘልዓለም ንስኻ ኣብዚ ቦታ እግዚአብሔር ሃሌሉያ አቦ ተመስገን አቦ ዝዕጫዚ ስለ ዝበፅሓና ጎይታ ተመስገን ነቲ ዝበፅሓን ንዕፃይ እውን ተጽንዖ ንስኻ ኢኻ ከም ተባህለ እግዚአብሔር
نتزبطحنا عصا نسخا ስለተጽንዖ እግዚአብሔር ሽምካ ይባረክ አቦ ክብርን ህበካለና አቦ ክብርን ህበካለና ኩሉ ንገብሮ እግዚአብሔር ምስጋናና አምልኾ ኩሉ እግዚአብሔር አቦ ንክብርኻ ይኹን አቦ ነገር ኩሉ ሽምካ ይባረክ ሃሌሉያ ሃሌሉያ ኢየሱስ ጎይታይ ኢየሱስ ክርስቶስ ጎይታይ አሜን አምላኽ ይመስገን ሃሌሉያ ሃሌሉያ አብ መንፈስ እዚ ከይወጣና አምላኽ ይመስገን ክንዝምሪና ሕጂ ድማ አብ አምላኽ እንታይ ያለው ተስፋ አለው አብ እግዚአብሔር ተስፋ አለው ሃሌሉያ አብ እግዚአብሔር ተስፋ አለው ሃሌሉያ ብንሪኦ ሎሚ ሃሌሉያ ተስፋ ይንቆርጽኒና ሃሌሉያ ሓደ ነገር ግን ንፈልጥ ተስፋና አይሕፍርኒ ሃሌሉያ ንሱ ይመጽእ ስቅ ድማ አይብኒ ሃሌሉያ እግዚአብሔር ይባረክ ሃሌሉያ አብ ቃል እግዚአብሔር ከምዝ ተባሂሉ ተጽሒፉሎ እዝስ አብ ቅድሚ እግዚአብሔር እንታይ ቀሊልዩ ኢሉ እግዚአብሔር ይመስገን ቀሊልዩ አብ ቅድሚ አምላኽ ሃሌሉያ አምላኽ ይመስገን ሃሌሉያ እግዚአብሔር ይባረክ ሃሌሉያ ሃሌሉያ እግዚአብሔር ይመስገን ክብርን አምላኽ ሰማዩ ሃሌሉያ ሃሌሉያ እግዚአብሔር ይባረክ ሃሌሉያ ሃሌሉያ ቦታ መስገን አባኻ ነገርና ሁሉ ቀሊል ስለዝኾነ ሽምካ ይባረክ ሃሌሉያ ወጋሕታ ክኸውን ብግዲ ስለዝኸውን እግዚአብሔር ነመስግነካለና አባ ናይ ካሕሳ ዘመን ስለትህበና ሃሌሉያ አባ ተመስገን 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 ሃሌሉያ አብ አምላኽ ተስፋ አሎ ወጋሕታ ይግድንዩ አይጠራጠርኔ የአምኖ የቃሉ ናይ ካሕሳ ዘመን እዩ ዘሎ ቅድመይ እግስግስ ኣለኹ ናብቲ በረኸተይ አብ አምላኽ ተስፋ አሎ ወጋሕታ ይግድንዩ አይጠራጠርኔ የአምኖ የቃሉ ናይ ካሕሳ ዘመን እዩ ዘሎ ቅድመይ እግስግስ ኣለኹ ናብቲ በረኸተይ አብ አምላኽ ተስፋ አሎ ወጋሕታ ይግድንዩ አይጠራጠርኔ የአምኖ የቃሉ ናይ ካሕሳ ዘመን እዩ ዘሎ ቅድመይ እግስግስ ኣለኹ ናብቲ በረኸተይ አቤት አምላኸይ ቀሊሉ ንዓኻ ቀሊል ይጨንቀካ ገለል ቀሊሉ ንዓኻ ቀሊል መወዳታ ዝተገብረሎ ቀሊሉ ንዓኻ ሓድሽ ምዕራፍ ክትገብረሎ ቀሊሉ ንዓኻ ቀሊል እቲ ዝተባህለ ብቂዑ ቀሊሉ ንዓኻ ቀሊል ክቕጽል እዩ ህይወት ሰኺዑ ቀሊሉ ንዓኻ ቀሊል ከምቲ ናይቲ ማሊ አይጥምትኔ ሎሚ ሓድሽ ነገር ኣለዎ አምላኸይ ተኹሉ ኸኣሌ ከምቲ ናይቲ ማሊ አይጥምትኔ ሎሚ ሓድሽ ነገር ኣለዎ አምላኸይ ተኹሉ ኸኣሌ ኣብዚ ሎሚ ኮይነ ጠሚተ ንጽባሕ ከመይሉ ይስገር እዚ ኩሉ ኽራናት ዝብሎ ዝነበርኩ ዘመን ተረሲዑስ ንኹሉ ሓሊፈስ እነኹ የዘንቱ አቤት አምላኸይ ቀሊሉ ንዓኻ ቀሊል ዝጨንቀካ ገለየን ቀሊሉ ንዓኻ ቀሊል ስልጣን ኩሉ ኣብ ኢድካ ቀሊሉ ንዓኻ ቀሊል ልዕሊ ኩሉ ገዛኢኻ ቀሊሉ ንዓኻ ቀሊል ዝተዓጽወ ደገ ትኸፍቶ ቀሊሉ ንዓኻ ቀሊል እንታይ ኣሎ ዘይትኽእሎ ቀሊሉ ንዓኻ ቀሊል ከምቲ ናይቲ ማሊ አይጥምትኔ ሎሚ ሓድሽ ነገር ኣለዎ አምላኸይ ተኹሉ ኸኣሌ ከምቲ ናይቲ ማሊ አይጥምትኔ ሎሚ
حدش نجار الله أملاخي آمين حدش نجار الله እግዚአብሔር حدش نجار الله هاليلويا إنه حدش نجار الله እግዚአብሔር هاليلويا حدش نجار الله እግዚአብሔር هاليلويا هاليلويا يسوع هاليلويا اسكي بزمن فسكوينا هاليلويا نعمله تفتحنا دسينا هاليلويا نخيل دسينا نعمله نخبر عمله هاليلويا دسينا እግዚአብሔር ይባረክ هاليلويا عمله ተስፋሎ ወጋሕታይ ናይ ግድን ይኹን عمله ይባረክ هاليلويا ስለዚህ በትዝሃበን ተስፋ አይጠራጠርኒ ክመጽእ ኢሉ هاليلويا ወስደኩኔ ሳይ ወስደኩኔ አቡ ሐዘን የለን አቡ ሕማም የለን አቡ ምጉርምራም የለን ኢሉ هاليلويا ነቲ ተስፋ هاليلويا ኳቴ ስለምናዮ ጸለናዮ ሰይምለስ ይኸልኸሉ ማምናት ይወስ ይኸልኸሉ ሓደ ነገር ግን ኣሎ ናይ ዘለዓለም ህይወት ሓደ ነገር ግን ኣሎ መጽእ ወስደናይ ክምለስ ይጎይታ هاليلويا ኢየሱስ ክምለስ እዩ በትዝሃበኒ ተስፋ አይጠራጠርኒ ዝብል ወጋሕታይ ናይ ግድን ዝብል هاليلويا ከምቲ ናይ ትማሊ ድኻመይ አይጠምትኒ ናይ ትማሊ ሓጢአተይ አይጠምትኒ ናይ ትማሊ ውድቀተይ አይጠምትኒ ናይ ትማሊ ሓዘነይ አይትክርኒ ናይ ጽባሕ هاليلويا እቲ ዝኽደኖ ጻዕዳ ክዳን እናረኣኹ ኢየሱስ ክመጽእ ከሎ እናረኣኹ ግን هاليلويا በቲ ተስፋ ደስ እናበለኒ ኩነታት ከይሓዘኒ ሕማመይ ከይዓንቀጸኒ هاليلويا ኣብ ዙርያይ ዘሎ ነገራት ተስፋ ዘቑርጽ ከይረኣኹ هاليلويا ከምቲ ናይ ትማሊ ኣይጠምትኒ ሎሚ هاليلويا ሓድሽ ነገር ግን ኣለዎ ክመጽእ ክወስደኪ ክመጽእ ክወስደካ ዝበለ ወዲ ኣምላኽ هاليلويا እሱ እሙን እዩ ኣምላኽ ይባረክ ክመጽእ ክወስደኪ እዩ ክመጽእ ክወስደና እዩ هاليلويا ኣብ ቃሉ እሙን እዩ እግዚአብሔር ዝኣተወ ተስፋ ንሱ ከም ሰብ ኣይኮነን ኢልዎ ቃል ከም ሰብ ኣይኮነን ከይሕሱ ወዲ ሰብ ኣይኮነን هاليلويا ከይጠዓስ ሰብ ኣይኮነን እግዚአብሔር ክመጽእ ኣይክሓደካኒ ዕሽሻይ ክብለካኒ هاليلويا
ትማሊ አይተምቴሎሚ አንሽ ነገር አለው አምላክ ሁሉ ቃል ከምቱናይ ትማሊ አይተምቴሎሚ አንሽ ነገር አለው አምላክ ሁሉ ቃል ከምቱናይ ትማሊ አይተምቴሎሚ አንሽ ነገር አለው አምላክ ሁሉ ቃል ከምቱናይ ትማሊ አይተምቴሎሚ አንሽ ነገር አለው
وشلت دسيلو كاب مسكانانا وشلت دسيلو كاب مسكانانا እግዚአብሔር አይደክምኔ ከዘምረልካ አይደክምኔ ከዘምረልካ አይደክምኔ ከዘምረልካ አይደክምኔ ከዘምረልካ አይደክምኔ ከገልግለካ አይደክምኔ ከገልግለካ አይደክምኔ ከስዋዕልካ አይደክምኔ አቦ ወደለ ዘይብሉ መስዋዕቲ ክስዋ አይደክምኔ እግዚአብሔር እስኻ ጥራይ ባህ ይበልካ ጎይታ በምስጋናና እስኻ ጥራይ ባህ ይበልካ እግዚአብሔር አይደክምኔ ከዕልልልካ አይደክምኔ ከዕልልልካ አይደክምኔ ክሽብሽበልካ አይደክምኔ ይነው ስለዚዮም በቃ ቶም መላእኽቲ እስራን 4 ሰዓት አኽሊሎም እናደርበዩ ቅዱስ ናበሉ ሃሌሉያ ሃሌሉያ አይደክምኔ ከመስግነካ አይደክምኔ ከመስግነካ አይደክምኔ ክስዋዕልካ አይደክምኔ ክስዋዕልካ አይደክምኔ ከመስግነካ አይደክምኔ ከመስግነካ ኢየሱስ ዘይትጽገብ ዘይትምኖ እግዚአብሔር አይደክምኔ ከመስግነካ አይደክምኔ እግዚአብሔር ሃሌሉያ ካባኻንዲ ተሓይሊ እግዚአብሔር ካባኻንዲ ትጽዓት እግዚአብሔር ከመይለሞ ኣነ ክደክም በትዝሃብካና ሓይሊ በትዘፍቀርካን ፍቕሪ ከፍቅረካ ከመይለ ክደክም ጎይታ ፍቕሪ ዝምሃርካን ንስኻ እንዲኻ እግዚአብሔር አይደክምኔ አይደክምኔ ከመስግነካ አይደክምኔ ከመስግነካ አይደክምኔ ክማስወካ አይደክምኔ ክውድሰካ አይደክምኔ ክሽብሽበልካ አይደክምኔ አባ አይደክምኔ መቅደስ ከአቴ ዕጣን ምዕጣና የድክመነኒ ጎይታ ብጥራይ ባህ ይበልካ እግዚአብሔር ሓንትስ ጎደሎ ዘይብሉ መስዋዕተይ ባህ ይበሎ ልብኻ ጥራይ በዝ መስዋዕትና ባህ ይበሎ ጎይታ ሓንትስ ንስኻ ጥራይ ተሓጎስ እግዚአብሔር አይደክምኔ ከመስግነካ አይደክምኔ ከመስግነካ አይደክምኔ ክዝምረልካ ደክምኔ አቦ እስኻ እኳ ካብ ኣመንካኒ እስኻ እኳ ካህን ክኾነካ ካብ ኣመንካኒ እግዚአብሔር ከመይሎሞ ኣነታ ጎይታ አይደክምኔ ከገልግለካ አይደክምኔ አቦ እስኻ እኮ ካህን ክኾነካ ካህን ክንኮነካ ካብ መረፅካ እግዚአብሔር አቦ ድኻምና ኸይረኣኻ ኣባና ኣበቕሓ ምድሪ እኳ ክብርኻ ካብ ኣቐመጥካ እግዚአብሔር ሃሌሉያ ቃል እግዚአብሔር ከምዚ ይብል ክርስቶስ በእምነት ኣብ ልብኹም መታን ክሓድር ይብል ሃሌሉያ እሱኳ ኣብ ልብና ክሓድር ካብ ፈተወ እሱኳ ውሽጥና ቤት መቅደስ ክገብሮ ካብ ፈተወ ሃሌሉያ እሱኳ ኃጢአትና ዘይተጸየፈ እሱኳ ድኻምና ሃሌሉያ አባ አይደክምኔ ክዝምረልካ አይደክ ድኻመይ እኳ ደይረኣኻ ጎይታ ውዳቐይ እኳ ደይረኣኻ እግዚአብሔር ብክርስቶስ ጻድቕ ዝገበርካኒ አይደክምኔ ከመስግነካ አይደክምኔ ከመስግነካ አይደክምኔ ክዝምረልካ አይደክም ምዝ ሁሉ ድኻመይ ደፍቀርካ ምዝ ሁሉ ኃጢአተይ ዘንጻሕካ ወዲ ኣምላኽ ሃሌሉያ ከመይሎሞ ኣነ ደኺመ ክብል ጎይታ ዘይንገር ፍቕሪ እስኻ እኳ ዘፍቀርካ ጎይታ ሃሌሉያ ሽምካ ይባረኽ እግዚአብሔር ሽምካ ይባረኽ ንዓይኒ ሓጥእ ስለ ዝኣመንካኒ ጎይታ
كجلجلك እግዚአብሔር ክብርኻ ባይ ስለዝቀመጥካ በልዎ ሕዋተይ እግዚአብሔር ይባረክ ካብ ካልኦት ፍሉያት ስለዝኾንና ይኮንና ናብዚ ተረኺብና አቦ بحق ሕዋተይ ካብ ካልኦት ብሉጻት ስለዝኾንና ይኮነን ምሕረቱ እግዚአብሔር አይደክምኔ ጎይታ ዝምሕረት እናረአኹ ከመይ ለኽደክም ምሕረት ካናረአኹ ጎይታ ኢድ ካናረአኹ ከመይ ለእግዚአብሔር አይደክምኔ ክዝወአልካ አይደክምኔ ክዝወአልካ አይደክምኔ ክዝምረልካ አቦ ስኻኳ አሚንካኒ عبي أملاخ كنسخة سماي مدري بزي عند زقمتك زقومك እግዚአብሔር كله مسبلك زخونلك مس أززك زززلك سخاك وانا عيكاب أمنكاني كاين كونك سخاخ مرتكاني هاليلويا سويعك أخبركاني أتصدقكاني هاليلويا ويتا زخدك ما يقبرني بتذكر كان فقري እግዚአብሔር ከፍቅረካ ኃይል ሆይነኒ ሞሽምካ ይባረክ አቦና ባኸቅሪብኒ ፍቅርካ ሞሽምካ ይባረክ تذكر كان فقري لعل ሁሉ ሞሽምካ ይባረክ አቦ ተባረክ ተባረክ ሃሌሉያ ተባረክ ተባረክ ስለተዘይንገር አባታው ጉስትነትካ ስለተዘይንገር እግዚአብሔር ሐሌውትካ ተመስገን ተመስገን እግዚአብሔር تمسكن هاليلويا هاليلويا يسوع قويتاي هاليلويا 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 يسوع هاليلويا እግዚአብሔር ይባረክ እጅድማ ካብዝ መንፈስ ዝኸይ ወጻና አምላክ ይመስገን هاليلويا أخبرني اللغة هاليلويا بارك እግዚአብሔር ክቡር ስምካ ምን ኮይነ የአነስ ከቤረ በአኻ ሰላም ረኺበ ሰላቲ ቅዱስ ደም ገሸነ ደውለ በሕይወት ሃሌሉያ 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 አክብር ካኒ አንስኻ ይባረክ ክቡር
دمقنشة دولة بهوة خبيبة بزحالف وقودنا تخبرني اللغة أخبر كاني بمهرتك يبارك እግዚአብሔር ክቡር ስምك من ኮይነይ ኣነስ ከቢር ብኣኻ ሰላም ረኺበ ሳላቴ ቅዱስ ደምገሸ ደውለብ ኧረ ብዝሓለፍክዎ በልዎ ብዝሓለፍክዎ ጎደና ተኽብረኒ ኣለኻ ኣኽቢርካኒ ብምሕረትካ ይባረክ እግዚአብሔር ክቡር ስምك من ኮይነይ ኣነስ ከቢር ብኣኻ ሰላም ረኺበ ሳላቴ ቅዱስ ደምገሸ ደውለብ ህይወተ ኸቢበ ሃሌሉያ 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 ኣኽቢርካኒ ንስኻ ይባረክ ክቡር ስምك ሃሌሉያ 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 ክበረለይ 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 ንገሰለይ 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 ክበረለይ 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 ንገሰለይ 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 ሃሌሉያ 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 ክበረለይ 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 ንገሰለይ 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 መዓሲ ግባኒ ነይሩ ውሉድካ ክስምዓነ ርቡእ ካብ ስድራ ቤት ኣምላኽ ነይረየ ጋሻ መጻተኛ ካብ ኩነኔ ሓጢኣት ኣውፂኻ በደለይ ኩሉ ኣንጺኻ ኣጢኻኒ ክኣቱ ናብቲ መንግስቲ ፍቑር ወድኻ መዓሲ ግባኒ ነይሩ ውሉድካ ክስምዓነ ርሑቕ ካብ ስድራ ቤት ኣምላኽ ነይረየ ጋሻ መጻተኛ ካብ ኩነኔ ሓጢኣት ኣውፂኻ በደለይ ኩሉ ኣንጺኻ ኣኽሊልካኒ ክኣቱ ናብቲ መንግስቲ ፍቑር ወድኻ ምሒርካኒ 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 ዕዳይ ኩሉ ኸፊልካዮ ብውሽጠይ ድኻትካዮ ሃሌሉያ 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 ክብረለይ ክብረለይ
ክበረለይ ክበረለይ ብበረኸት ቤቱ ሕይወተይ ናጽገበ ዘምረኒ ኣሎ ዓወተ ኸቢበ ከምቲ ናተይ ናብራ ትነብሩ ዘለኹም ዓዳኹም ኣልዕሎ ባረኹ ኣምላኽኩም ዓዳኹም ኣልዕሎ ባረኹ ኣምላኽኩም ብበረኸት ቤቱ ሕይወተይ ናጽገበ ዘምረኒ ኣሎ ዓወተ ኸቢበ ከምቲ ናተይ ናብራ ትነብሩ ዘለኹም ዓዳኹም ኣልዕሎ ባረኹ ኣምላኽኩም ዓዳኹም ኣልዕሎ ባረኹ ኣምላኽኩም ኣምላኸይ ናይ ጽቡቐይ ኣምላኸይ ፈታዊ ሰናይ ኣምላኸይ ናይ ጽቡቐይ ኣምላኸይ ገላይ ሰናይ ኣምላኸይ ገላይ ጽቡቐይ ኣምላኸይ ፈታዊ ሰናይ ብበረኸት ቤቱ ሕይወተይ ናጽገበ ዘምረኒ ኣሎ ዓወተ ኸቢበ ከምቲ ናተይ ናብራ ትነብሩ ዘለኹም ዓዳኹም ኣልዕሎ ባረኹ ኣምላኽኩም ዓዳኹም ኣልዕሎ ባረኹ ኣምላኽኩም ኣምላኸይ ገላይ ጽቡቐይ ኣምላኸይ ፈታዊ ሰናይ ኣምላኸይ ገላይ ጽቡቐይ ኣምላኸይ ፈታዊ ሰናይ ኣምላኸይ ገላይ ጽቡቐይ ኣምላኸይ ፈታዊ ሰናይ እግዚአብሔር አምላክና ሰናዩ ጎይታ ይባረክ ክብርን መን ይሁን ለእግዚአብሔር አምላክና ተገበርና ለእግዚአብሔር እንተርፎ ምስጋና ንህቦ ነገር ይብልናል ስም አምላክና ተባረከ ይሁን ኢየሱስ ጎይታዩ ጽቡቅ ናይ ጸሎት ጊዜ ነረና ናይ መዝሙር ጊዜ ነረና ለእግዚአብሔር ዝግብኦ መስዋዕቲ በምስጋና ከነቅርበሉ ስጋ ሕጂ ጸኒሕና በጸሎት ክንጅምር ከለና እንታይ ድብል ቃል ይሓውና ነጊረና ነው ክልተ ወይ ሰለስተ ኾንኩም በሰማይ ድሕር ተኣኪብኩም ሲ ኣብ ማእከልኩም ኣነለኹ ኢየሱስ ክርስቶስ ጎይታዩ በመንፈስ ሁሉ ሰዓት ምሳና ኣሎ ናይ እግዚአብሔር መንፈስ ከይዝሕል ጥራሕና ንሕና ከነበራብሮ ድግባአና ትውሽጥና ደሎ መንፈስ እግዚአብሔር አምላክና ሰናዩ ኩነታት ብዙሕ ጊዜ ንድሕሪቶም ድስሕቡና ከጸልሙትና እም ዝደልዩ ተሐቀኛ ደኾነ ብርሃን ግን ኣብ ውሽጥና ይደሎ ኢየሱስ ክርስቶስ ጎይታዩ ኣብ መጽሐፍ ቅዱስ ሓደ ቃል ከንብበልኩም ሞ ክንቀጽልና ኢየሱስ ክርስቶስ ጎይታዩ ሓንቲ ቃል ንግሆ ብዚኣ እንብባ ጸኒሐ እንዳተዳለወ ከለው መዘምራን ኣብ ኤርምያስ ከም ዝትብል ቃል አለ ኤርምያስ 29 አነ ዝሐስበልኩም ዘለኹ ሐሳብ እፈልጦ ይብል እግዚአብሔር አምላክ አነ ዝሐስበልኩም ሐሳብ እፈልጦ መፈጸምታን ተስፋን ከበኩም ሲ ሐሳብ ደሃን እንበር ናይ ክፉ አይኮን እግዚአብሔር አምላክና ሰናይ አምላክ
كياتم كاب እግዚአብሔር كل ساعة سناي طرح يدوز امبر كفاءات يبلون اتخفوا كل ساعة يخزرقنا اما اكلنا خاطو كبتاتنا الناس دلي كمتي حدش كده عندلو صلايسي انت يتقبر كم سراقي يدمص نحنا نقحنا خنصب يدلنا እግዚአብሔር አምላክ እተውሽጥና ደሎ መንፈስ ድነግረና ነዚኡ እግዚአብሔር ሐሳቡ ሁሉ ሰዓባና እንታዩ ሰናዩ ተስፋለና ይሕዋተይ ክርስቶስ ተመሊሱ خمتيو ተስፋለና ነዝ ተስፋ ሒዝና ኢና ድማ ንቅድሚት ክንሳገር ዝገብረና ኣብ ፊልጵዩን ከም ዝትብል ቃል አላ ነቲ ኃይል ዝህበኒ በቲ ኃይል ዝህበኒ በክርስቶስ ኢየሱስ ኩሉ ያስኽእሉ ኢሉ ሐዋርያ ጳውሎስ አመንታይ ፈተና ከም ዝነበረ ሁላና ንፈልጦ ኢና በቲ እዋንቲ ነዚ ቃል ከዛረብ ከሎ እቲ ውሽጡ ደለው መንፈስ ይድምስክረሉ ዝነበረ ኃይል ናቱ ይኮነን ደኺሙ ይነሩ ናቱ ደኻማ ይኮነን ግን ድጽብጽብ ዝነበረ እግዚአብሔር አምላኽና ሰናዩ እንታይ ይድራአዮ ነሩ እቲ በክርስቶስ ኃይል ይዝረኽበሉ ናይ ክርስቶስ ኃይሊ ምሱ ምህላው ጥራሕ ይድመን ዝነበረ ኩሉ ነገር እሳገሩ ኢሉ ነንሕርና ክንደጋገፍ ድማ እግዚአብሔር አምላኽ ዝደሊና كلتا ويسلست بسمين دحرت أكيبكم زبلنا نزل سلز دليو يسوع كريستوس بحتيلو عبر خاي وتصنرو عبتجوبو أنت أخبر مس እግዚአብሔር كراخب مس أبو كراخب أتوشت ذل منفس كراخب أب ولد منفس قدوس حدا دخونا له معاسيو كل سميروسنا بእግዚአብሔር كتمت كلام عليه يسوع كريستوس دمنا أنا منفس يبنالو أنت منفس قدوس أوشتنا يدلو جن حدا نجر دلي أنا نسخاتكم من كن حبر مسيحوات كن حبر دلي اتمنفسنا وشتنا دلو منفس كنك أبابلو دلي مسمننا خنك أبابل كل تنجر እግዚአብሔር دلي تحدا مس أملاخ مس خنك أبابلو أورا جناب زمدر خنبر كلناس نحد حدنا خنك أبابل كن الدقاقف كن تصاور كن تصنانع እግዚአብሔር أملاخ نزيد لينا له نزيو كلتا ويسلست خونكم بسمين دحرت أكيبكم أنا ما أكلكم الله يرجع قصلنا له بقالو مالتيو يسوع كريستوس قويتايو تعم جزينا رنا كنا تاتاين تمتنينا لعل خونا تات خونا جن كريستوس أما أكلنا له يسوع كريستوس قويتايو اتخمت كمتيو لو ميمصا صباح يمصا بزاي قدس نحنا جن دلوات كنكون እግዚአብሔር አምላኽ ይደን ይላል ለሞኒ ክንጽልይና እግዚአብሔር አምላኽና ይመስገን ኣብ ኩና ታታይ ኮናን እግዚአብሔር አምላኽ ይነመርኮስ እተሐያል ደኾነ መንፈስካ ግን አማከልና አሎ እግዚአብሔር አምላኽ ይነመስግነካለና ክንጅምር ከለና ክልተ ወይ ሰለስተ ኾንኩም አማከል ኣብ ስመይ እንድሕርተ አኪብኩም ሲ አማከልኩም አለኹ ዝበልካ ክርስቶስ ኢየሱስ ባዕለኻ ሕጁን ተዛረበና ስለደለኻ ነመስግነካለና ብጸሎታ መስጊናካ በመዝሙራ መስጊናካ እትደለና ክቡር ደኾነ መስዋዕት ምስጋና በቅድሜ ኻፍሲስና ይለና እግዚአብሔር አምላኽ ይነመስግነካለና بمسجانا جميرنا بمسجانا خنزاز متجبرنا سلادل خانة مسجنا كلنا أب كنتات عينو وكلنا إجابير أملاخي أب عالم دل خنتات كله ندحريد السحبيو جن السخال على خنتاتي خا إجابير أملاخي نهاجرنا إيرترا نيثيوبيا نظام درزي إجابير أملاخي كابتن حنا نحاسبون على السخات حليخا تحسبي خا كل سنة ما خابا خيو كم تبقى هالكاتب الكنا إجابير أملاخي السخانة عنا تحاسبون جر السخات فلتي خا نحنا جن كنفلت وديك على نبز إحنا جر علمو እግዚአብሔር አምላኽ በዚህ ሰዓት እዚህ ግን በመንፈስ ካተጸናን አና ስለደለኻ በመንፈስ ካተደብሰና ስለደለኻ በመንፈስ ከኃይል ኻባና ከህሉት እግዚአብሔር አቦይ ተሐይለና ስለደለኻ ነመስግነካለና ኩሉ ጸገምና እግዚአብሔር አቦይ ናባኻ ንድርብ ይወለና እስኻ ግን ተሳግረና ኢኻ በክርስቶስ ኢየሱስ ኃይል ረኺብና እግዚአብሔር አምላኽ እትብ ቀድሜና ዝብድሃና ዘበለ ሁሉ ክንሳገሮ ተገብረና እስኻ ስለደኾንካ ነመስግነካለና حجون بمسجانا نجمر لنا يترفع جزينا إجابير أبوي السخاء تحالفه إجابير أملاخي نترفع جزينا دم بقال كاخد الزاربنا حيزنا ينخيد قال إجابير أبوي أوشتنا كتكلم أنتان بس عزي إجابير أملاخي نسألي لنا أو كريستوس يسوس تملس كاخد مسيحة دلوقتي كتجبرنا بس عزي إجابير أبوي حجون دقيمنا نسألي لنا كل خبري كل أملخه كل مسجانا نعاهيهم حجنا ما إجابير أبوي كابت السخاء ده بكانا ما بقى نعشر النبيت كاد خون دم حزنا نمتصالنا እግዚአብሔር አምላኺ بسم كاد خونا نجر كل سنايو እግዚአብሔር አምላኺ نونجل مسفح كخون منتان እግዚአብሔር أبوي بس ساعات زدوه للزبلة زمت زبلنا بيت كاد قرب زبلة كله እግዚአብሔር أبوي سخاخ تباركو እግዚአብሔር أبوي إداو نزرق إحنا دم ما نبيت كاد خون كنزرقه حيلته بالناس لدلخا بركة تبزح الناس لدلخا نمسكنا كالنا እግዚአብሔር أبوي السخاك كبرلو وهو قويتا يسوع كريستوس اتبهاريات زتنقر زبلة كله እግዚአብሔር أبوي
እግዚአብሔር አምላኬ ነደቀ መዛሙርት ፍስኻ ከምድ ጀመርካዩ ነቶም ካልኦቱን እግዚአብሔር አምላኬ በኢየሱስ ክርስቶስ ጋር ካትገለጽካዩ ወንጌል መድኃን በዚህ እዋን እዚ ድማ እግዚአብሔር አቦዬ ንኻልኦት ጥፉኣት ክበጽሕ ምእንታን እግዚአብሔር አቦዬ በመንፈስ ካን አና ክትደግፍ በኃይል ድማ ከተተንሳአና እግዚአብሔር አምላኬ ይጽልይ አለኹ ተረፈ ጊዜና ስኻባርኮ በክርስቶስ ኢየሱስ አሜን። ባን አሽረን እንዳተአከበ መዘከር ታሪኹን መዘኻኽር መተንባህ ታዲል በሃል ያ መተንባህ ታለኒ ሓንቲያ ንዓኸዘከረኩም ዝደሊ ሎሚ ክንገብራ ዝገበር ዝደለና ትግባአና ዝነበረ ናይ ድራር ጎይታ ንመጽእ ዘሎ ሰሙና መሓሊፍና ያለና ስለዚ ዓርብ እንታይ ኢና ክንገብር ስጋዕት ንኽእሎ ሰዓት ብጾምን ብጸሎትን ክንጸንሕ ኢና ኩላህና ገጽ አምላኽ ክንደሊ ኢና ኣብዚ ድማ ምሸት ተኣኪብና ጾም ክንገብር ኢና ባጸሎት ክንወዲ ክንዛዘሙ ኢና ነታ ጾምን ጸሎትን ማለት እዩ ብድሕሪኡ ሰንበት በሓባር ናይ ጎይታ ድራር ክንገብር ኢና ሕጂ ናይ ህፃውንቲ አገልግሎት ኣለዎም እቶም ናይ ህፃውንቲ አገልግሎት ክመጽኦም ናብ ቦታ ክንሳኽን ብሎም ኢና ብድሕራይ ናብ ቃል አምላኽ ክንከይድ ኢና እግዚአብሔር አምላኽ ይባረክኩም ኩላህና ክንጽበዮም ኢና ክንቅበሎም ኢና በአቶም ድማ እግዚአብሔር ክዛረበና እዩ በመዝሙር ይኹን በቃል ይኹን እዚአቶም የምንዓና ክርከቡና እዚአቶም ነዛ ቤተ ክርስቲያን እዚኣ ነዚ ወለዶ እዚ ክርከቡና እሞኒ ነጅ ክንዕድሞም ኢና እግዚአብሔር አምላኽ ይባረክ ነዛ ክንልዕላ ኢና One, two. Hey. Say. Give me that mic. Testing 1, 2, 1, 2. Testing. Yeah, it is working. ኢየሱስ ጎይታን ሰማዓቲ ጽቡቕ ማልቲ ይፍካና ጽቡቕ ክንዘምር አባረኽና ኢየሱስ ንኩላትና አባረኽና ኢየሱስ in Jesus name we pray amen ኣብ ጸግኢ እቲ ልዑል ዝሓደር ኣብ ጸላለቲ ኩሉ ዝክእል ይነብር መዝሙር ዳዊት ተሳን ሓደ ጥቕሲ ሓደ For the wages of sin is death, but the gift of God is eternal life. Romans 5:12.
is love. Used to say Gusayu. Jesus is the light, and Jesus is the way, the truth, and the light. 1 Timothy 6:12. Fight the good fight of faith. John 13:13. You are my teacher and Lord. That is what I am. Exodus 20 verse 12. Abti እግዚአብሔር አምላካ ዘሃበካ ምድሪ ምእንቲ ዕድሜኻ ክነውዕ አቦኻ አደኻ አኽብሮ. John 1:1. God is the Word and the Word is God. Ab libay tawalid to say. Ab libay tawalid to say. Kemeb lemali hun kalibay. Kemeb lemali hun kalibay. Ab libay tawalid to say. Ab libay tawalid to say. Kemeb lemali hun kalibay. Kemeb lemali hun kalibay. Ab after gebete koinka. ማጸል በይት ኮከዘላሃ ከፊተል ካየክት አቷብ ለበይ በመንፈስካ ክትገዞ ህይወቴ አብ ልበይ ተወለደ ሲሰይ አብ ልበይ ተወለደ ሲሰይ ከመብል ማል ይሁን ካለበይ ከመብል ማል ይሁን ካለበይ ካብ ኩለን ደናገላ ማርያም ካብ ኩሉ ስፍራህ መብለማል ዝሓድርካ ፍቃር የሱሰይ ከሙድማ ህደር ኣብ ልበይ ኣብ ልበይ ተወለደ ሱሰይ ኣብ ልበይ ተወለደ ሱሰይ ከም መብለማል ይሁን ካለበይ ከም መብለማል ይሁን ካለበይ ኣብ ልበይ ተወለደ ሱሰይ ab libay tawalid to say kemeb le mali hun kalibay kemeb le mali hun kalibay ስለዚህ እዚያ መዝሙር ናይቲ fruit of the spirit ያ ክነግረኩም ያጥርሲ. For the fruit of the Spirit is love, joy, peace, patience, kindness, goodness, faithfulness, gentleness, and self-control. Galatians 5:22. እግዚአብሔር መስገን በትግርኛ ካና ከምበሎሜ እዚኦም ክዝሙር ዋሕጂ እቲ ፍረ መንፈስ ግና ፍቅሪ ሓጎስ ዕርቂ ዓቅሊ ለውሃት ሕያውነት እምነት ህድአት ያኽለን መባልዩ ነዚ ከምዚ ዝመሰለ ዝጻረሮ ሕጊ የልቦን እቶም ናይ ክርስቶስ ዘበሉ ኸኣ ነቲ ስጋኦም ሰናይ ፍትወቱን ትምኒቱን ሰቂሎምዎ እዮም ህይወት ብመንፈስ እንተሃልያትና ብመንፈስ ከኣ ንማላለስ ንሓድሕድና ምምትሕራቅ ብምቅንናእሲ ውዳሴ ኮንቱ ኣይንድለ እግዚአብሔር ባረኽ I
هاليلويا كنبارخهم دو እግዚአብሔር አምላክና ሰናዩ ለዞም ቆልዑ ህበት ይብናዩ ከያቱም መጽሐፍ ቅዱስ እንታይ ይብለና እነሆ ውልድ ውህበት እግዚአብሔር ይሚልና ነው እትሱ ደሃበና ድማ ንሕና ክንባርኾም ናይ ግድን እዩ እግዚአብሔር አምላክና ነመስገነካለና ሁላና ኢዳውና ልዒልና እስከንባርኩም ተባረኹ እግዚአብሔር አምላክ ይባርክኩም አብ ዘመንኩም ኩሉ ጸጉ ይብዛሐልኩም بقومت عبيو بتصقى عبيو እግዚአብሔር አምላክ ተዘድለየኩም ደበለ ሁሉ ይምላአልኩም እነሆ ደግማ እግዚአብሔር አምላክ በትሱድ ሐሰቡ መገድ ክትከዱም እንታን መገዱ ይቅናዓልኩም እግዚአብሔር አምላክና ነመስግነካለና ስለዚህ ሙሉድ እግዚአብሔር አቦዬ ክብርን ምስጋናና አኻ ይኹን ንብላለና ሓለዋ ካብ ልዕልኦም ስለደለው እግዚአብሔር አቦዬ በሁሉ ነገር ተመልአሎም ስለደለኻ ተዕብዮም ስለደለኻ ተባረክኩም ስለደለኻ እግዚአብሔር አምላክ ስምካ ብሩኽ ይኹን በሰዓት እግዚአብሔር አቦዬ نعخا كبر دماغ نخونو እግዚአብሔር አምላክ መልስና نعخا نهبካለና كل كبر نعخا ይኹን በወድ ኻብ ኢየሱስ ክርስቶስ ስም አሜን ጎይታ ብዝሕ ብርኽ ይብልኩም ተባረኹ ኢየሱስ ክርስቶስ ጎይታዩ ኢየሱስ ክርስቶስ ጎይታን አምላክናኒ ባሃበለኩም እንኩም ትመስሉ ወስለኒ እግዚአብሔር አምላክና ስሙ ብሩኽ ይኹን ጽቡቅ ጊዜ ነርናዶ ዘም ቆልዑ ይሐጉስና አለው ከይተፈለጠና እንደ ዓበዩ ኸዱለው እጂቶም ናሽቱ ከምዚአቶም ዝነበሩ ዓበይቲ ኮይኖም ኮሌጅ በጽሖም ክንሪ ከለና ክንዴ ንሐጎስ ከያቱም ንሕና ፈቲና ጸሊናስ ነዝቦታ ንዓቶም ኢና ከነረክቦ
بعدم يخون بخال نجار يخون نزبو تازي ساتو يمتكوا كن كيدينا خن حل فينا تدي حل في يسوع كريستوس جن مساعته من دعابي كخيد أوشت من دعابي كخيد كل ساعة السود بارخنا برخت نعاتهم بما ملسنا خن حلفهم من يقدنيو سما ملاخنا بروخ يخون صبوا جزينا رنا حجد ما نزق جزي منفس قدوسن نبزبو تازي دما دويلو قال حيزلنا دمص حونان يحلف خهبي كلنا لبنا دلو يخون بمنفس تدالينا እግዚአብሔር ክብለና ዝደልየ ክምህረና ዝደልየ ንሎም ዝኸውን ቃል እግዚአብሔር ክህበና ድሉ እዩ ንሕና ድማ ድሉዋት ኮይና ልብና ከፊትና ክንሰምዕ ንመንፈስና ስንቅ ሒዝና ክንወፅእ እግዚአብሔር አምላኽ ይደግፈና ክብሪ ሁሉ ንመን ይኹን ንኢየሱስ ክርስቶስ ኩሉ ንእግዚአብሔር ስምካ ብሩኽ ይኹን ሓውና ለጀኽ መጽእ እዩ ደሳል እንኳ ደሓን መጻካ ነዚ ቦታ እዚ ንዓኻ ንመንፈስ ቅዱስ ንሕሊፍ ህባለሁ ጎይታ ይባረክ እግዚአብሔር ይመስገን አምላክ እግዚአብሔር መንበሪና አሜን ተዘላለማው ቀላጹ ድማ ማኸልና አለው አሜን ክረዳና እንከሳግረናን አሜን ሃሌሉያ እግዚአብሔር ይመስገን ጎይታ ይባረክ በአምላክ ባሂበልኩም ያው እግዚአብሔር ማኸልና ህያው ስለዝሆነ እግዚአብሔር ረዲ ያብዝደው ስለዘበለና ሲሁሉ ጊዜ እንሐስቦ ዘለና ቀዳማይ ነገር እግዚአብሔር ዝገበረልና መድሓኒ እግዚአብሔር ተዘይድሕነና ነይሩ እግዚአብሔር ወዲ ኢየሱስ ክርስቶስ ተዘይልእኸልና ነይሩ ከምዚ ዘለና ይመሃለና ነርና ስለዚ ብጣዕሚ ኩሉ ጊዜ ቀዳማይ ነገር ክንሓስቦ ዘለና ብህይወት መንባርና ናይ ዘላለም ህይወት ወረስቲ ምዃን አምላኽ መስገን ካው ሕልፍ ኢልና ድማ ኤቭሪ ዴይ ድማ ተስፋና ከይሞተ ተስፋና በቃ ከይላሕልሐ ኤቭሪ ዴይ በቃ ንጽባሕ ተስፋ ንጽባሕ በቃ ደስ ብለካ ነገር ስለዘለካ እኮ ይኸን ጽባሕ ተሰግራን ብርኮ ምሽ ብዙሓት ሰባት ርኢኹም ኩሉ ነገር መዲኢሎም ከሎ ነፍሶም ቆጥፉ ከሎ ገለ ዋይ ጽባሕ ክሪዋ ስለዘይከኣሉ ጽባሕ ስኽ ትረኣዮም ኣይከኣልን ንጽባሕ ምድውስ ኣይክእሉን እዮም ሓይሊ ክህልወካ ኣሎ እግዚአብሔር ኸ ሓይሊ ድብ ሃሌሉያ ንጽባሕ ክትርኢ ድሕሪ ሰዓት መደብ ክትምድብ ደስ ይልካ ክትመላለስ ዝረድእ እግዚአብሔር እዩ ለዚ በዚ ንእሽተይ ዝመስል ነገር ሰይጣን አንኢሹ ኸይርኤና ሞ ንምስጋና ዝኸውን ሓይሊ መታን ከይንስእን ኣሕዋቴ ንምስጋና ዝኸውን እኹል ናይ እግዚአብሔር ምድሓን ኣሎ ብፀፅባሕ ሃሌሉያ ናይ ዘላለም ህይወት ረኺብና ድሒና ኤቭሪ ዴይ ድማ እግዚአብሔር ይድሕነና ካብ ዝክፉእ ዓለም ኤቭሪ ዴይ ድማ እግዚአብሔር ይውጀወና ካብዚ ዓለም ኤቭሪ ዴይ ድማ እግዚአብሔር ንስተስፋና እንታይ ገብሮ ይሐድሶ ዛስዋይ ኮሚን ምሽ ናይ ኣምላኽ ሰብ ነደንግፅ መኾንና ነርና ካብ ኩሉ ሰብ ግናኻ እግዚአብሔር ተስፋና ሃሌሉያ አምላክ ተመስገን ይሁን ስለዚህ ኣብዚ ዘመን እዚ ድማ እግዚአብሔር ክነኽብሮ ብናይ እግዚአብሔር ሐሳብ ክንመላለስ ሃሌሉያ መንነት ናይ አምላክ ለቢስና ክንመላለስ መንነት ናይ ተሰማያዊት መንግስት ለቢስና ክንመላለስ ሐሳብ አምላክ መስገን ስለዚህ ሎማዓንቲ ዓቕምኻ እንታይ እዩ ዝብል አርስ የሂቤ ደለሁ ግን እንዳኸድና ሓቢርና ክንቂሮ ንኽእል ኢና ተርእሲ ፀገም የለን ኢየሱስ ጎይታ እዩ አምላክ መስገን እግዚአብሔር መንበሪ ይስክበሉ አምላክ ጥንቲ መንበሪ እዩ ሃሌሉያ እግዚአብሔር መንበሪ ነው አሜን ስለዚህ ኩሉ ጊዜ ዝኾነ ንብረት ክትርኢ ከለኻ ካበይ ዓዲ ምዃኑ ናይ ሃገር ምዃኑ ክትፅንዕ ትግደድ ኢኻ ምሽ ምክንያቱ ኳሊቲ ስለ ዘገድሰካ ሓቀይ እንደ ናይ ውራጌ ክዳን እንተተኸዲንካ ከይተሓፀብ ተኣኸላ ክትፀጋዕ ኣለካ ምሽ ካልኣይ ክትሕፀብ ኣይትኽእልኒ ድሕር ገንዘብ ኣውፃእ ቢልካ ከፊልካ ግን እንዳተሓፀበ ኣይብለል ኣያብል ንኩሉ ግዜ ከኺደካ ዝኽእል ምዃኑ ትፈልጥ ስለዚ ኩሉ ግዜ ትትገዝኦ ነገር ሜድ ኢን እንታይ ምዃኑ ምፍላጥ ኣገዳሲ እዩ ሓቀይ እንደ ስለዚ አምላክ ተመስገን ይሁን ብናይ መን ዓይኒ ትሪኢ ኣለኻ ዝብል ሓሳብ ክንርኢ ደሊ ብናይ መን ዓይኒ ትሪኢ ኣለኻ ነዚ ዘመን እዚ ብናይ መን ዓይኒ ትሪኢዎ ኣለኹ ተዓይንኹም ሲ
ሜዲን ታዩ تعينناس ሜዲን ታዩ አሜን ኮሚው تصاوعت ክንጽዋዕ ከለና በቲ ናይ ክርስቶስ ዓይን ንሪና ተጸዊዕና አምላኽ መስገን ግን ብጣዕሚ ክነስተውዕለሉ ዝገለና ነገር ኩሉ ግዜ ነገራት በይኔ ዓይን ንሪኦም በትናትና ምድራዊ ዓይን ዲና ንሪኦ ወላስ በቲ ጎይታ ዝሃበና መንነት ስለዚ ዓይንኻስ ሜዲን ታዩ በልዎ ጎንኩም ደሎ መበራበር ኮንና ይገለ ትኽስ በሉ ተሎ ዓይንኻ ሜዲን ታይ እቶ መነጽር ዘለonka መነጽርካ ሜዲን ታይ ሓደ ጥራይ ክልተ እግዚአብሔር ይመስገን ናይ ቻይና ተኾይና እንታይ ወል መብዛሕት ግዜ ያው እሱም ካቨር ገይሮምሎ ግን ትፈልጥ ኢኻ هو ጊዜያ ምዃኑ ስለዚህ ናይ አሜሪካ ተገዚእኻ ኳሊቲ ከም ዘሎ ትፈልጥ ኢኻ ግን ኣይተቀርባን ኢኻ ተዋጋ ለዓልያ ኢየሱስ ጎይታ እዩ ሪኢኹም ኣለኹም ጎይታ ዝኸፈለልና ዋጋ ክቡር እዩ ጎይታ ዝኸፈለልና ዋጋ ክቡር እዩ ስለዚ we are made in heaven made in blood of Christ made in of the quality made in the beauty of the beauty hallelujah english كما يعلم hallelujah praise the lord ስለዚህ ክቡር ዕጫ አለን አሜን ክቡር ጻውዒት አለን hallelujah ስለዚህ ባራህዋቴ made in አምላኽ made in heaven ድሕዳ ኮይንካ ዓይንኻ ካውኹም ድሕዳ ኮይኑ አምላኽ ዝተመስገነ ይኹን ክትርኢ ከለኻ ፍሉይ ኢኻ ትርኢ hallelujah ኢየሱስ ጎይታ እዩ ክትርኢ ከለኻ ሲ ከም ትጥቃኻ ደሎ ይኮንካ ትርኢ ፍሉይ ዝበለ ረኣያ እዩ ዘለካ praise the lord ምንምንታይ ካብኡ ዝተላዕለ እቲ ዝገጠመልካስ ፍሉይ ዝበለ ዓይኒ ይገጢምልካ ተስተዋሃበና መነጽርሲ ሜድ ኢን ቻይና ይኮነን ተስተዋሃበና ዓይንሲ ሜድ ኢን ቻይና ይኮነን ሕሱር አይኮነን ሜድ ኢን ቻይና ዝስራሕ ንምንታይ እዩ ኩሉ ሰብ ዝረኽቦ ሕሱር ስለ ዝኾነ ብጣዕሚ ሕሱር እዩ ኣብዚ ብ100 ቅርሺ ትገዝኣ ኣብ ኣሜሪካ ዝተሰርሐ ወይ በዓል ጀርመን ዝተሰርሐ ብ100 ቅርሺ ዝሽየጥ ኣብ ቻይና ብ25 30 ክትገዝኦ ትኽእል ኢኻ ማለት እዩ ዋይ እንድሕር ኢልኩም ኣው ብዙሕ ሰብ ስለ ዘሎ በቃ ንዝኾነ ይሰርሕዮም ንኣብነት እዚ ኣፕል ንጥቀመሉ ኣፕል ኣሽሓት ንዓና ይሸጡልና ምሽ ኣው ክስራሕ ከሎ ግን እቶም ሰራሕተኛታት 12 ሰዓት ብዘይ ምቁራጽ እዮም ዝሰርሑ ኣብ ዶርም ኢኻ ዝድቅሱ ሰራሕተኛ ክትብሎም ሲ የጸግመካ ምሽ ሰራሕተኛስ ገዝኡ ኣለዎ አፓርትመንቱ ኣለዎ ናብሩ ኣለዎ 8 ሰዓት ሰርሒ ኣት ይወጽእ ኖ 12 ሰዓት ብዘይ ምቁራጽ ሳምታይምስ 16 ኣው ይድቅሱ ንሽተይ ናብ ወስዱ ቁሩብ ማለት እዩ ሽዑ ስራሕ ይቕጽሉ እዚ ከመይ ዝበለ ቴሌፎን ሒዝና ያደለና ክንደይ ዋጋ ዝተኸፈለሉ መሳኺን ቻይናውያን ገሊኦም እቲ ገንዘብ ዝእክብዎ እኹል ስለ ዘይኮነ ንስድሮኦም ሒዞምሎም ክኸዱ ስለ ዘይክእሉ ካብ ገጠር እዮም ዝመፁ ጸዲፎም ኣብኡ ዝመፁ ብዙሓት እዮም ተስፋ ቆሪፆም ሕጂ እቲ ዋጋ ክቡር ነገር ዘለዎ ኩሉ ግዜ ክቡር እዩ ኣገልግሎቱ ከዓ ብሉፅ እዩ ሪኦም ኣለኹም ሕጂ እቲ ንሕና ዝተዋሃበና ዓይኒ እቲ ንሕና ዝተዋሃበና መነጸሪ መርኣይ ብጣዕሚ ዋጋ ተኸፊሉሉ እዩ ክቡር መንነት ኮ ነርና እዩ ትማሊ ምስ ዮርዲ ብዛዕባ ዲስካስ ንገብር ነርና ሲ ተዛረባ ብጣዕሚ ገሪም ዲስካስ እንዳገበርና ኣለና ጎይታ ኢየሱስ ክርስቶስ እግዚአብሔር ሲ ክቡር መንነት ይብናይ ክቡር መንነት መጀመሪያ ማለት እዩ አዳምን ሔዋን ክፍጠር ከሎሲ ሙሉ ሰብ ንምድሪ ከመሓድር ዝኽእል ኣብ ምድሪ ዘሎ ነገር ክገዝእ ዝኽእል ብሉፅ ኣእምሮ ዘለዎ ነዚ ኩሉ ኣስማትና እንስሳታት ክሰምዕ ዝኽእል ብሪልያንት ዝኾነ ማይንድ ዘለዎ ብሩኽ ኣእምሮ ገይሩ ፈጢርና ምስ ወደቕናሲ ዳሕሩንሲ እቲ ኣባና ክሪኦ ዝደሊ ነገርሲ ፍጹምሲ በቃ ከደቅሶ ይከኣለን ስለዚ ዘመን እንዳሓለዎ ኣምላኽ ዓማጽ ይኮነን ሕጊ ናይ ሕጊ ኣምላኽ ሕጊ ዘኽብር ኣምላኽ ስለዚ ነቲ ኣብ ምድሪ ዝነበረ ሰይጣን ክስዕሮ ተኮይኑ ብሕጊ ዝስዕሮ ብሕጊ ሓርነት ይስዕሮ ትኽክለኛ ኣማጣጽ ጎይታ መጽኡ ከብጀወና ነይርዎ ግን ረእዩ እግዚአብሔር ክንደይ ዘመን
ከይዓመፀ ግን ከይደቀሰ ብዛዕባና ብዛዕባይን ብዛዕባኹም ከይደቀሰ እቲ ኣባና ዝረኣዮ ነገር መታን ክውን እቲ ኣባና ዝረኣዮ ነገር መታን ክሪኦ ፍረ ዘለዎ መታን ክኸውን ኩሉ ግዜ ሲ በቃ ንወዱ ነቲ ክቡር ነገር ወዱ ዝተገይሩ ሰዊእዎ ሰብሲ ነቲ ክቡር ንብረቱ ከማንሲ ንፈታዊ ንኽህብ ከማን ክንደይ ይጋዶ እዩ مش حكي ولا كبر تقول أنا جركان نختبر نسبسي قرب أرق زبالت سيست عملت قلت تطقم كلا صالون قال لا توزوا عليكم الله كي تقول حفك يا أخي كي تقول حف يا أخي كمان زنبر ريهم تخبر نجارو بخور ود يسوع كريستوس ليه تبجنا حجنا بيك خيد لي مسيلكم we are made in كبر واقع كبر تعدقنا سباتنا بلوت أو عزلنا سباتنا سلزي أبز الزمن كنا مالالس كلنا إذن يا فلتنا كم تراسب كنا مالالس فقد عمله يكونن إذن دا تردأنا كم تراسب كنا أتخنوت فقد عمله يكونن سي نحنا جزيابير عينتنا خفيتلنا تبرخت رينا لنا تسعوعت رينا لنا السلام رينا لنا تخبر نجر رينا لنا حدا نزل نجر ذكر زيك على أبصر ما زلون نحنا حدا نبرات نبرنا أي حزن عنده أي حزن عنده عين زلون عين زي بلون حدا في اللايكاتي عيني زلون دات عنك فهمتي عين زي بلون دات عنك فتخدس انت يتبل انت يبهال أملاخ كلكا أملاخ عينك كفيت لك خلو كم عور كتم على لسك اللخص انت يبهال እግዚአብሔር عينتك خفيتو እግዚአብሔር أذانك خفيتو እግዚአብሔር مرحي خلكا مرحي كم زي بلو قاسا خم زي بلو كم توم قاسا زي بلو كتم على لسك اللخص انت يبهال እግዚአብሔር ይመስገን በሐደ ለና ነው በሐደ ለና ስለዚህ خلተ ነገር ይደሎም ንሕና ብርሃን በሪሂልናዩ ዓይንትና ተኸፊትዩ ኣብ ዙርያና ኸዓ እዚ ነገር እዚ ይረኸቡ ኣለዉ ግን ክንነብር ከለና ሓደ ንነብር ኣለና እሞ what is the problem solution ክንከውን ዝግባአና ኣብ ዙርያና ንዘለዉ ሰባት ምፅናዕ ክንከውን ዝግባአና صباح مرأي مخال سأنا سبات كنر إزجبانا نحنا أبي علنا نعناون ندحر على ناس أبنا له نعناون نجورة أفعالنا له نابجز يتعز الزمن زي inflation نابجزيو زي market نابجزيو زي unemployment نابجزيو إلنا نقول له تلناسي مبربار يدلينا له كنبارا يجبانا يلو معانتي من النتنا كنفلت يجبانا مدين أبي مخانا كنفلت قبانا هاليلويا أبي سياسة أربعة قاب قطر حدا حداري ناس مسحوا قدس انتهي لنا مسيلكم دقيمة تاياك أباراي أتا إسرائيل كحرية سمع بلو تقوم زلو سب أيتي دك ساي أوانوني أيتي تخص كالا حسابي أوانوني بلو this is not the right time اتزي سرحة كان مهات ان جميل زدكونا كان زدق فكان اكزيابير كم زيبل أنتاياك أباراي نسخون نشورون حرية أي تفرح اتنتايز قبرك زي سرحة كا سرحية لنا هي وزغونا أملاخ أتزي سرحكا كم محطن جميرو خازدو كونكا سلازي مغرا أملاخ جنا دك خلوهم سي مغرا أملاخ مساخهم الله اكزيابير بمخرويو فتيروكم اكزيابير بمخرويو دوابيلنا سلازي واقع عدا قايلن بتعويعتنا واقع عدا قايلن بتقويتان عناس قبرلنا نقر تريدو لهم كم محطن جميرو زدو كونكا زدك فكان اكزيابير كم زيبل أما بتك زيابير زرينا ترى أنا يعني نفسنا سي أبي نرخبها نفسنا
بت እግዚአብሔር ዝጻውዕና ጻውዒት ክንማላለስ ክንጀምር ከለናስ ነፍስና አበይ ንረኽባ በቲ ዝተባህለልና ቃል ሒዝና ክንማላለስ ከለናስ ነፍስና አበይ ንረኽባ ኣብ ክቡር ነገር ዶ ንረኽባ ወላስ ኣብ ታሕቲ ኣብ ሰማያዊ ሓሳብ ዶ ንረኽባ ወላስ ኣብ ምድራዊ ነገር ኣሕዋቴ እዚ ዘመን እዚ መፈላለይ ዘመን እዩ ክፍለየ እስክበሉ ኣጸቢቐ ክፍለየ ኣጸቢቐ ክነቅሐ ኣዒንተይ ክበርህ እዩ ሃሌሉያ ريهم نتوم أبصر ما زلوا نحرق خنريهم كوينا عندنا خفت هالله قويتا خا عندنا خفيتوي سلزين تاي خنقبر زلنا مالتي نزنا جرز تردينا خنواتس علنا نزنا جرز تردينا سين خنقبر لنا تبيعنا جابر مسايو سب كان تاي كي قبرني إلنا خنواتس علنا هاللويا أبتي تصومو ما يبتي تصومو إلو وحايز كا أبتي نقطة كفسسه منفسي أبزر أخا برختي كا أبحد كا كفسسه سلازي تسمع نجار نتولو جزيبير مسك لو معتك جزيبير كلام لو ما يامين ماي كستيو تسمع وشتنا هاللويا زقود لنجار تولو جزيبير هياوي جزيبير هياوي بقى أبانا دلو فقرسي حلو فقري ريهم ما يتفلتنيهم رينا عين فلتنينا حلف كم زخ فقر اللودي مش تبلو له بقى السخمان بأمرنا نحنا بأمرنا كنقمت زين غل فولي فقر يزلو مالت أمينا جزيابير زست أملاخي جزيابير نفسنا دريقة خطر أخوله كتل زغل أملاخي هاللويا سلازي قنتينا هنقبر زلنا قدس خن دلي علنا أعدهن أنا وخن العلا لنا جزيابير أملاخ كم تنسخات أو خانك مالالس يدليتي እግዚአብሔር አይስልቹኒ በሰብ ጸውዒካ ከም ትጸውዓካ ሆንካ ተመላለስካ ነው አጸጋዓያ ይብልኒ ጎይታ ተስፋ ይቆርጽኒ ባኻ አባኻ እግዚአብሔር ተስፋ ይቆርጽኒ አባኻ እግዚአብሔር ተስፋ ይቆርጽኒ ኩል ጊዜ ከይደቀሰ ከይተታኸሰ ስለና ዝነቅሕ አምላኽ ስለዚህ በአር ጸውዒቱ አባና ገለ ብኽፋል ክጠቕሰልኩም ስለዝደሎኺ ብኸፊሉ ካብ ማህፀን ጀሚሩ ዝደኮነና አምላኽ ከም ዘለና زدقفنا أملاك كم زلنا عوعيد كم زلنا حريد كم زلنا هاللويا أبرومي شو منت سالاس أنت أتبل لا شو منت رومي شو منت يا شو منت سالاسا سلازي عب رومي شو من ثلاثة نتوم قدام زمد دوام نعاتهم كأنت يجبرهم تسوعني يسكبلو نتوم زتسوعهم نعاتهم أصدقهم أصيغون يسكبلو نتوم زتصدقهم نعاتهم أخبارهم أخبيرن يسكبلو هاللويا እግዚአብሔር أخبيرنا يو بخبر تسوعنا هاللويا كبر دم سلازي خفلسي درت نفيز زاروي دك أي كبراتيهم بك أنا خبرت يتصويعيهم هاللويا فلو يتصويعت اللهم دك أي زبل دم يزل لنا تخفل لنا هاللويا يسوس قويتاي بحدد لنا أما كم زخاب كونه اسكنا بمردوكاي ناستير نخيد مردوكاي ناستيرن أستير ناي وراجي وي ناي تشاينا منز أريا تتقي مافت أوانتي مردو خايجن تا أجزاء زهوا عين حزين يرو سي كل خريء خلنا بنتا يزري نيركم بنا أجزاء عين يزري نيرو أبتزنوا بور الزمن كريستيان نخص كون أبتزنوا بور الزمن نجزاء دوك تبل أبتزنوا بور الزمن من النت كحس كختم على لسكام أماني ويكا كم كريستيان أي كأل نيرو it was impossible بلاس تزنورهم نجارات كمان زحد دقلو جزين زعرة بس خينيرو كم سبات قام نمتفع بحلهم نمتفع تناي مسجانا بحلكوي تناي أملخو بحلكوي أحواتي علنا بحسب علنا ده أبز الزمان زي كتملخ أبزي تفك أدلو كتسلي أبزي تفك أدلو جزين تتبت سحنير كاسي أنتاي مخون كان تاي مجبرك تبرابر يزود دلو قويتا دك أي تبارابورو يزول للقويتا واقع خفيل لكم يتبارابورو يزول للقويتا كرسنا واقع عند خفيل كايو
ክርስትና ኩሉ ግዜ ዋጋ ይኽፍል እዩ መይብን ሓደ ሰብ ትመጾ ፈተና ንዓኻት መጻካን ሓደ ክኸውን ኣይክእልኒ እንተ በዚ እንተ በቲ ግን ከይተፈተንካ ይተሓልፋን ኢኻ ከይተፈተንካ ዝሕለፍ ክርስትና ምፍታሽ የድልየካ ኣሎ ምፍታሽ የድልየኒ ኣሎ ንኹላትና ኢየሱስ ጎይታ እዩ ስለዚ እምበኣር ዋጋ እንዳኸፈልካ ዘይትሕዞ ክርስትና ጽባሕ ንግሆ ኣበይ ክበጽሕ ስለዚ ማርዶካይ እሕሉ ነይሩ ሁሉ ነገር ይርኢ ነይሩ ሁሉ ነገር ይዕዘቦ ነይሩ ሁሉ ነገር ኣምላኽ ዝበሎ እዩ ዝኸውን ሓርነት ክኸውን እዩ ኣብ ህዝበይ ናጽነት ክኸውን እዩ ኣብ ልዕልና ዝእወጃዋጃ ይሰርሕኒ ዝብል ማይንድ ሰት ሒዙ ካብ መጀመርታት ይገብር ነይሩ ዳሎ ነይሩ ሃንደ በዝኾነ ነገር ኣይኮነን ክትኣቱ ኸላ ይሕልዋ ናብ ንጉስ ክትኣቱ ኸላ ኩሉ ነቲ ዝነበረ መድረኽ ስታይ ገብሮ ነይሩ ይቋጣጸረ ነይሩ ምክንያቱ ክርስቲያን ኮይንካ ነቲ ዘመንካ ክትሕልዎ እንድሕር ዘይትኽእል ኮይንካ ሓላፍነትካ ይትዋጻን ኢኻ ደለኻ ነቲ ጎይታ ኣብዚ ምድሪ ዝሰርሖ ዝሃበካ ነገር ክትገብራ ይትኽእልኒ ኢኻ መይብን ህይወትካ ንምድሓን እውን ክትጸገም ኢኻ ማለት እዩ ስለዚ ቀዲምካ ናይ ምርኣይ ኣብ ቅድሚኻ ዘሎ ዘመን ንምርኣይ ኣብ ዙርያኻ ዘሎ ነገር ርኢኻ ድማ መገዲ ናይ ምጽራግ ባህሪ ናይቶም ብክርስቶስ ዝደሓኑ ሰባት እዩ ሃሌሉያ ስለዚ ኣስቴር እንታይ ኮይኑ ኣዋጅ ምስ ሰምዐ ማርዶካይ እንታይ ኢልዋ እዛ ነገር እዚኣ ኣብ ንጉስ ክተብፅሕ ያለክ ኢልዋ እንታይ ኢላቶ ሓቃ ኢኻ ሓቀ ደ ኣይኮነትን ኣብ ርያል ተመፂኹምስ ሓቃ እያ ክትኣትወሉ ዘይግባእ ግዜ ተኣትያ ክትባረር ትኽእል እያ ንዓ ጥራይ ደይኮነ ንህዝባውን ውርደት ክመፅእ ማለት እዩ ስለዚ ኣይተጋገየትን እውን ግን ማርዶካይ ሕልፍ ድበለ ነይሩ ማለት ማርዶካይ ግን ሕልፍ ድበለ ነይሩ እንታይ ኢልዋ ዋላ ንስኺ ኣይትግበሪ በረኸት ከይጎድለክ እምበር እግዚኣብሔር ክገብሮ እዩ ሕጂ ኣነ ንስኻትኩም እንተ ንኸውር ነርና ነፍስና ሽዑ እቲና እታ ኩነታት ርኢና ኢና ትፅንክር ኣላ ምሽ ሕጂ ሲ እስኪ ነስቴር ንሕተታ ምስ ተባሃልና ሲ ምስቴር ምስሓትና ግዜ ኣይኮነን ሕጂ እንተ ትብል እንታይ መገበርና ኦሮማይ ውሻ በቃ እሞ ንተኣከብ ሓቢርና ንጸሊ ትኸውን ምበልና ምሽ ሓቂ ዶ ንዛረብ ኣሕዋቴ እግዚኣብሔር እዚ ክጽሕፈልና ከሎ ክምህረና ዝደለየ ነገር ኣሎ ኣብ ልብና ከቐምጦ ዝደለየ ነገር ኣሎ ካብ ኩነታት ንላዕሊ እዩ ኣምላኽና ካብ ነገራት ንላዕሊ እዩ ኣምላኽና ካብቲ ኣብዚ ዓለም ዘሎ ሲስተም ንላዕሊ እዩ ኣምላኽና ንሕና ፍቓደኛታት ኮይና ደው ክንብል ከለና በቲ እግዚኣብሔር ዝሪኦ ነገራት ክንርኢ ከለና ሲ ኩነታትና ዋላ ብዘየገድስ ኣንጻርቲ ንስኻ ዘለኻዮ መድረኽ ዋላ ይኹን ኣንጻርቲ ትኸዶ ዘለኻ ንስኻ ዋላ ይኹን እስከ መና ለዚ ነገረን ንዓይ ኩሉ ግዜ ሲ ንኽጽሊ ንኸንብብ ንኽተግዝ ዝፑሽ ዝገብረኒ ኩሉ ግዜ ነገር ኣሎ ዝብለኒ መን ኣሎ ዋጋ ከፊልና ደይኮና ንጽሊ ዋጋ ከፊልና ደይኮና ነንብብ ያነ ብጣዕሚ በቃ ካብ ጸሎት ክወጽእ ደለየ ምውጻእሲ ኢነ ካብ ጸሎት ካብ ምንባብ ክወጽእ ደለየ ምውጻእሲ ኢነ ገለ ጎተንሎ ኢሉ ጽልልኩ ዝድውለልኩም ሰብ ኣሎ ተጋዲልና ደይኮና ነንብብ ግን ከምኡ ይኮነ ክኸውን ዘለዎ ምክንያቱ ብጣዕሚ ኮንትሮል ክንገብሮ ኣለና ንዘመንና ንግዜና ኮንትሮል ክንገብሮ ኣለና ኣብ ዙርያና ዘለዉ ይደሊና እዮም ሲ ማርዶካይ ናቱን ናይ ኣስቴርን ማዕረኽ እንደ ኣገዳስነት ንህዝቢ ኣምላኽ ይርኢ ነይሩ ብጣዕሚ ናቶም ዋጋ ምኽፋል ናቶም ኩሉ ነገር ብዓይኒ እግዚኣብሔር ምርኣይ በቲ እግዚኣብሔር ዝሃቦም ተስፋ ምርኣይሲ ኣገዳስነቱ ተረዲእዎ ነይሩ ኣነ ኣይፈልጥኒ ኢሉ ኣብ ዙርያ ደሎ ኩነታት ኣይፈልጥኒ እግዚኣብሔር ንህዝበይ ተዛረቦ ጥራይ ይፈልጥ እግዚኣብሔር ብዛዕባ ህዝበይ ተዛረቦ ጥራይ ይፈልጥ እግዚኣብሔር ብዛዕባ ዝበሎ ጥራይ ዝፈልጥ ኩነታት ዝበለ ይበል ኣዋጅ ወላ ይተኣወጅ ሃሌሉያ ሎማ ኣንቲ ሜዲን እንታይ ኢና ሒዝና ክንወፅእ ኣሜን ሃሌሉያ ክብሪ እግዚአብሔር ይሁን ካሌብን ኢያሱን
ካሌብን ኢያሱን ክሪኦም ሕጂና እንታይ ንገብረና መስልኩም እቲ ዝዋጋኣና ምሳና ደሎ ስጋን እቲ ንኣምላኽ ክኽብር ዝደሊ መንፈስና ውሽጥና ደሎ ኢና ንናፃፀሮም ደለና مش أستيرن أن ماردو كان كريم تنحنا تقلق فالنا يفرح بز مدرجو السيستم نزاب زدو له سيستم كختلي دلي مو خمزنديو مو بايدن كم زندي أوجو ومو غافرنر كم زنديلو برازر ابن مارتيزي إذا خطأ يدبل እግዚአብሔር ልዕሉ ኹነታቲ እግዚአብሔር ልዕሉ ነገራቲ ንእግዚአብሔር ኣዋጅ እዩ ዝሰርሕ ኣብ ህይወተይ ኣብ ዘመነይ ይብል ማለት ሕጂ ማርዶኳየ ክኸውን ደልስ ክበሉ ኣነ ማርዶኳየ ኧረ ኣነ ማርዶኳየ በሉ ምክንያቱ እንታይ መሲልኩም እግዚአብሔር በኣና ክሰርሕ ደሊሎ እግዚአብሔር ኣብ ዘመን ደው ከብለና ደሊሎ ዘመንና ፈሊጥና ዘመንና ኣላሊና ንዓና ኮይና ኣብ ዙርያና ዘሎ ሰባት ክንከውን እግዚአብሔር ይደሊሎ ስለዚህ ዓይንትና እንታይ ክኸውን ኣለዎ ክኽፈት ኣለዎ ማለት ኢያሱን ካሌብን ድማ እቶም 12 ሲ ክስልዩ ክኸዱ ከለዉ ሲ ሓደ ምሽ ኩላቶም ዝረኣይዎ ሓደ እዩ ኩላቶም ዝረኣይዎ እንታይ እዩ ሓደ ሕጂ ኢያሱን ካሌብን ግን መን ከም ዘቐበሎም እተን ሜዲን እተን ምን ይኳለ ሜዲን እንታይ ምዃነን መን ኣቐቢልዎም ኣሃፍ ኖ ኣይድያ ግን መን በዝሑ ቶም 10 ደበዝሑ ሓቀይ እሶም ከመን ይቐቢሎም ናይ ቻይና ፕሮዳክት ኣሃፍ ኖ ኣይድያ ግን ክሪኦ ከለዉ እቲ እግዚኣብሔር ዝርኢ ኣሎም ኣይኮን ዝርኢ ነይሮም ነቲ ኩነታት እዮም እንታይ ገይሮሞ በቃ እዚ ኩነታት ንዓይ ክበልዓኒ እዩ እዚ ኣብ ቅድመይ ደሎ መድረኽ ንዓይ ክበልዕ ዝኽእል እዩ በቃ 1+1 is 2 ምሽ ሓቀይ ግን ጎይታ 1+1 is 9 ኢልካ እንታይ ክትገብሮ ዘለካ ትቅበሎ ዘለካ ሃሌሉያ ስለዚ ሓሳብ እግዚኣብሔር ይዓቢ ኣሜን ዶ ምኽሪ እግዚኣብሔር ይዓቢ ኣሜን ዶ ካብ ኩነታትና ንላዕሊ እግዚኣብሔር ይዓቢ ኣሜን ፃውዒትካ ይዓቢ እግዚአብሔር ኣብ ማህፀን ከለኻ ኣባኻ ዝሓሰቦ ሓሳብ ዝሱ ይበልጥ ንዑሲ ደው ከብለ ዝኽእል ኩነታት የለን ኣብ ቅድሚኻ ዝተገተረ ዝኾነ ይኹን ዓይነት መድረኽሲ ሃሌሉያ ክግትሮ ኣይክልኒ ክሕዞ ይክእልኒ ምክንያቱ እግዚአብሔር ዓቢ ስለ ዝኾነ ስለዚ ካሌብን ኢያሱን እንታይ ገይሮም ዋ ኣረኖ ስኻትኩም እንታይ ተጠቒምኩም ኣይፈልጥና ንሕና ግን ረኣናዮ ካሊእ እዩ ሃሌሉያ ንሕና ዝረኣናዮ እንታይ እዩ በቃ እንጀራናዮ ምሶም نحنا نجرا نارينا دبلع نارينا دبلع نارينا أمبر دبلع أي رأنان بيسوس كريستوسم أب كالبن إياسون زنبر منفس أباهم يحلف أباين أباهاتكم يحلف بخوم خنرئنا الزمان زي بخوم خن مزنون الزمان زي بزاي قدس زقوبت نجار مدرخ أبكونتاتنا تلو أبزرينا تلو هالوليا بناي كالبن إياسون منفس تملينا እግዚአብሔር مسكن نو نزخونتات أنا كسوغري نزخونتات أنا كحلفوي هاللويا نتقبل عن زمت دلو سيستم أنا إنجرا غير خبول هاللويا እግዚአብሔር مسكن حجسي من متأمنة أبي أخيبا إسرائيل وينسي توم 10 دو متأمنوا ولا توم كلته هو أب كيمو مش حاجة أب كيمو من ديو هو حواتي እግዚአብሔር ይዛረበናል ኣብዚ ዘመን ዝኻ ንሕና ቨርስስ እታ ኣብ ደገ ኮይኑ ዝጽበየና ደሎ ሲስተም ናይ ኣሜሪካ ኣሰራርሓ ናይ ኣሜሪካ መን በዝሕ ሲስተም ዶ በዝሕ ሲስተም ዶ ይዓቢ ግን ንሕና ልዕሊኡ ምዃንና እንጀራና ምዃኑ ንዓና ንኽብሪ ኣምላክ ክንጥቀመሉ ከም ንኽእል ክሕዘና ከም ዘይክእል ግና ንዕዮ ኣምላክ ክንጥቀመሉ ምዃንና እቲ ሲስተም ኣሚንና ክንወፅእ እግዚኣብሔር ይዝደልየና ና ኣብዚ ዘመን እዚ ኣነ ፍሉየ ፃውዒት ኣለኒ ሕሬት ኣለኒ ክቡር ኣብ ዓይኒ እግዚኣብሔር ብሉፅ ኣብ ዓይኒ እግዚኣብሔር እግዚአብሔር ምእንታይ ከማንስ ንሳባ እንታይ ይገብር ንሳባ ንኢትዮጵያ እንታይ ይገብር ይሕልፍ እግዚአብሔር ንዓይ ክብስ እንታይ ዘይገብር ዝብል ማይንድ ሴት ሒዝና ክንወፅእ ሃሌሉያ እዚ ዘመን እዚ ክንሸጉረና ኣሜን እዚ ዘመን እዚ ክንጥሕስና ኣሜን በቲ እግዚአብሔር ዝሃበና ዓይኒ ክንሪአና ስለዚ ተን ናይ ቻይና ፕሮዳክት እንታይ ንግበር ንእለየን ተን ናይ ውራጌ ንብረት እንታይ ንግበር እስኪ የውልቐና ኣለኹ እስክበሉ ካብ ዓይነ የውልቐና ኣለኹ ኳሊቲ ደም ዝተኸፈሎ ማንነት ኢና ንዛረብ ደለና ደም ዝተኸፈሎ ዒንቲ ኢና ንዛረብ ደለና ደም ዝተኸፈሎ ቪዥን ኣረኣእያ ኢና ንዛረብ ደለና ሃሌሉያ ክትርኢ ከለኻ ሲ እቶም ክልተ እቶም 10 ብሓሳብ እዮም ዘለዉ ኩሎም ዝርእዎ ዘለዉ ሓደ እዩ
ስለዚህ ኣሕዋት ኣብ ቅድሚና ዝሪኦ ዘለና ነገር ክጎብጠና ዝደሊ ነገር ክኸውን ይኽእል እዩ ኢሎም እዮም እኮ በዓል ካሊብ ኢያሱ እንታይ ኢሎም ያ ርኢና ይምና ብሓንሳብ ነርና ኢና ግን እንጀራና እዮም እግዚአብሔር ይመስገን ስለዚህ ነቲ ቅድሚኻ ዘሎ ኩነታት እንዳራእኻ ነው እግዚአብሔር ኣምላኽ እዚ እንጀራ ክቆይሮ ይንዓይ በረኸተይ ክቆይሮ እዚ ነገር እዚ ንዓይ ኣይገዛኣንን እዩ እንዳበልና ደው ክንብል እሞ እግዚአብሔር ክነኽብሮ ኣብዚ ዘመን እዚ ተዓጢቕና ደው ኢልናሲ ሃሌሉያ ቀዲምና ንነዊሕ ዘመናት ንሰሙናት ንወርሓት ንዓመታት ንርኢ ናይ እግዚአብሔር ኣምባሳደር ኮይና ደው ክንብል ሃሌሉያ ማንያቱ ኣሎ ታ መንፈሳ ውሽጥና ኣሎ ተፃውዒታ ውሽጥና ኣሎ ኣቀዲምና ክንርኢ ንኽእል ኣብ ዙርያና ንዘሎ ፕሮቴክሽን ክንከውን ንኽእል እግዚአብሔር ሲ the whole package ውሽጥና ተገይርዎ ኣሎ ኣቐሚጥዎ ኣሎ እግዚአብሔር ይመስገን ስለዚህ እንታይ ኢና ክንገብር ዘለና ክንትስጥ ጥራይ ዘለና ሃሌሉያ ኣነ ክትስየስ ክበሉ ጎይታ ቀቢእኒ እዩ ጎይታ ምሳይ ኣሎ ኣነ ግን ጎይታ ክገልጾ እየ ኣብ ህይወተይ ክገልጾ እየ ኣብ ዘመነይ ክገልጾ እየ ሃሌሉያ ክብሪ ንእግዚአብሔር ይኹን ቃል ኣምላኽ እንታይ ዝብለና ኣጓዝ ይደኹሙን ይሕለሉን ምሽ ኣባፅሕ ከዓ ሸንከልከል ኢሎም ይወድቁ ንምንታይ ዝመርሖም ስለዘየለ ኣብ ፀልማ ስለ ዝመላለሱ ቶም ንእግዚአብሔር ዝፅበዩ ግና ኢሉ ሓይሎም እንታይ ይኸውን ብኢየሱስም ሓይልኹም ይተሓደስ ይኸዱ እሞ ኣይሕለሉን ይጎዩ እሞ ኣይደኹምን ሃሌሉያ ኣይደክምኒ እስክበሉ ኣብዚ ዘመን እዚ ኣይደክምኒ ኣብዚ ዘመን እዚ ኣይሕለልኒ ጎየ ጎየ ክስዕር እየ ጎየ ጎየ ኣይደክምኒ ከይደ ኣይሕለልን እየ ሃሌሉያ ብኢየሱስ ምርኮኹም ይመለስ በኢየሱስ ምርኮኹም ይመለስ ዘመን ክትሸግሩሉ ትኽእሉ ምርኮኹም በኢየሱስ ይመለስ ነገራት ሓሒስኩም ክትከዱሉ ትኽእሉ እግዚአብሔር ኣባኹም ዘቐመጦ ብክርስቶስ ኢየሱስ ገይሩ ምርኮ ማሪኹ ኣባኹም ዘቐመጦ በኢየሱስ ክርስቶስም ህያው ኢኹም ኣብ ዘመንኩም ንእግዚአብሔር ትገልጹ ሰባት ኩኑ ኣብ ዘመንኩም ንእግዚአብሔር ትሐጉሱ ሰባት ኩኑ ኣብ ዘመንኩም ንእግዚአብሔር ተስምሩ ሰባት ኩኑ በኢየሱስ ክርስቶስም ጥሒስኩም ውፁ ከም ንስሪ ኢሉ በኽናፍ እንታይ ገብሩ ሃሌሉያ ብኢየሱስ ክርስቶስም ከም ንስሪ ምብራር ይኹነልኩም በኢየሱስ ክርስቶስም ኣብ ኩሉ ነገርኩም ኣብ ልዕል ዝበለ ነገር ተመላለሱ በኢየሱስ ክርስቶስም በሰማያዊ ሓሳብ ተመላለሱ ኣብ በሪኽ ቦታ ተመላለሱ ሓይልኹም ኣብ ፅፅባሕ ይተሓደስ ሓይልኹም በፅባሕ ይወስኽ ክብሪ ካብ ክብሪ ይኹነልኩም ሓይሊ ካብ ሓይሊ ይኹነልኩም ሃሌሉያ እግዚአብሔር ይመስገን ስለዚህ ኣሕዋቴ ብጣዕሚ ሰይጣን ኣብዚ ዘመን እዚ ንሕና ቀደም ንፈልጦ ሲስተም ኣጥፊኡ ዘመናዊ ሲስተም ምሽ ቀደም ኣብዚ ከይመፀና ከለናሲ ኣብ ኣሜሪካ ደሎ ሸይጣን ካራባታ ዝገበረ ሸይጣን ምሽ ይብሉና ነይሩ ሓቆም እየ ከመይ ገሌላ ትኸብደና ነይራ ሽዑ ከመይ ካራባታ ዝገበረ እዚ ካራባታ ይኮነን ካልእ እንታይ ኣሎ ብልዑ ካራባታ very very ታሽማት በቃ እቲ ሲስተሙስ ረቂቕ ዘመናዊ ረቂቕ ሲስተም ንስኻሲ ታሽሙ ትገብሮ ዘይትኽእል ቴሌፎን ሒዝካሲ ፈሊጡ ኣብ መዝሙር ጀሚሩ ኣባታ ይገረካ እስከዛ መዝሙር ሕጂ ንኣእምሮኻ ንሕልና ካብ መቕሰን ዝኸውን ሓሳብ የምፃልካ እስከዛ ስብከት ናይ ደስኹን ሰምዓ እስከዚ ግን ኣኸል ከተሕት ውርድ ተብል ስክሮል ትገብር ስክሮል ገይርካ 3-4 ሰዓት ኣወት ረኸባ ነስኸማት ሽዑ ትስንብድ ምስ ፀገብካ ስጋ ምስ ፀገበካ ኢኻ ትስንብድ ስጋ ይፀግብ ሞ ቧ ኢልካስ በኢየሱስ እንትብል ነው ክንቆፃፀሮ ኣለና ኣሜን ኢድኒ ተታሒዝና ኣሜን ዶ እስከ ከም ዝበሉ ኢትኩም ከም ዝግበሮ ኢድኒ ተታሒዝና ኣብዚ ዘመን እዚ ተሓጋጊዝና ክንወፆ ኢና ንፀላኢ ክንስዕሮ ኢና ውዲ ፀላኢ ክነፍርስ ኢና ሲስተማቱ ኣይስዕረናን እዩ ሲስተማቱ ኣይሽከዓናን እዩ ካብ ፀጋ ኣይክንጎድልን ኢና ካብ መንፈስ ኣይክንጎድልን ኢና ካብ ክብሪ ኣይክንጎድልን ኢና
كاب سفرانا كنورنينا إدني تتحاحزنا نبرخ بوتا كنوصينا إدني تتحاحزنا نبلوص نجر كنوصينا إدني تتحاحزنا هاللويا كندغاغ فينا آمين تحاجزنا نتصلالينا آمين سي أنا خصلو خلو خصلي لكم كتصلو خلو خصلي لكم أنا تحايل نسخاتكم يوم كلام لك خاب مقبل تيجب غورح تكون لك قويت خبارك كاتر لي خنسه بتصلي تقدرش كانوا زعما حوت تصلي لهم ولا حد ساعه تطفئ كمزي وان عايك يصلو كيتبلو هياو يا املاخنا اوكي سب كمانسي نسب كتقبر ريخان عخان تيقبرلك ريهم اللهم دو حد سب نسبات كتغه ريهم موسي مصيم تيقبرلو قال نغر قبرلو مش حقي ولا بزي يوتيوب حد غزي ابزينا قال مش بقى طويا سبات صبو نصن سب زحجز قال مله مصيم شعو غوفا اندي متاكيبو خندي اشحات ገንዘብ قال مله قبرول انت انا تتفولطنا دامو خندي متاكبنا ني ነገር يسوس قويتاي حجي تحسابي ترديكم علوش املاح استمسكن يوم الزمن يسكبلو زبار كل زماني مركو زمار كل زماني مغرى املاح بهيوت يزفصملو زماني praise the lord صلينا املاح مسكن هاللويا يسوس عينتنا زخفتك غويتا عينتنا زخفتك غويتا شمكا يبارخ ناي كاليبني ياسن منفس اباينا بحواتين لو معنتي هياو يخون بلا الله نتخو غوبط الناس دل السيستم انجرانا يلنا كنريلو نخيل منفس بيسوس ما اباينا بحواتين لو معنتي هياو يخون بلا الله غويتا تسخا صواع خنا صاوعيتا بهيونا زمننا هياو يخون بلا الله بيسوس كريستوس نفس وكف سب እግዚአብሔር በትንስኻ በጎይታ በኢየሱስ ክርስቶስ አብ ህይወትና ዝገበር ካየ መድሓን አብ ህይወትና ዝገበር ካየ ጸጋ አብ ህይወትና ዝገበር ካየ ክብሪ ሪኢና ንዑ እንዳራአና ክንጥምት ሰብና ባኻ ክጥምት ከሎ ሓይሊ ይውስኺ ሰብና ባኻ ክጥምት ከሎ ክብሪ ይውስኺ ሰብና ባኻ ክጥምት ከሎ መገዲ ይቐንዕ ሰብና ባኻ ክጥምት ከሎ ንነገራት ንስኻ በትንስኻ ትሪኦ ክርኢ ከሎ እግዚአብሔር ሓይሊ ይውስኺ ስለዚ ሓይልና ክውስኽ ንጽልያ ኣለና توم እግዚአብሔር ዝጽበይጉና ሓይሎም ይሕደስ ተባይልኩም ተጻሕፈ በኢየሱስ ክርስቶስም እዚ ጉባኤ ሓይሉ ይተሐደስ በኢየሱስ ክርስቶስም እዚ ጉባኤ እዚ ሓይሉ ይተሐደስ ምክንያቱ ንእግዚአብሔር ዝጽበዩ ሓይሎም ይሕደስ ቃልካ ህያው እዩ ስለዚ በቃልካ ንመጽ ኣለና ቃልካ ድማ እግዚአብሔር ተኽብር አምላኽ ኢኻ ስለዚ ናይ እዚ ጉባኤ ሓይሊ ዝተሐደሰ ይኹን እዚ ጉባኤ እዚ እግዚአብሔር ጎዩ አይድከም ብላለኹ በኢየሱስ ክርስቶስም ሓይሉ ይተሐደስ ብላለኹ አምላኽ እግዚአብሔር كيدو دما ايتحلل بلالهو نفس خدو خيدو ايتحلل እግዚአብሔር በኢየሱስ ስም አብ ጸጽባህ ኃይሉ እንዳወስኸ ይወስኽ እግዚአብሔር አብ ጸጽባህ ካብ ክብሪ ናብ ክብሪ ምስጋር ይሁን እግዚአብሔር አብ ጸጽባህ ካብ ኃይል ናብ ኃይል ምስጋር ይሁን እዚ ጉባኤ እዚ በኢየሱስ ክርስቶስ ስም እዚ ብደም ገንሸል ዝተሓርደ ብደም ኢየሱስ ክርስቶስ ዝተሓረ ህዝቢ በኢየሱስ ስም ኃይሉ ይተሐደስ ብላለሁ እዚ ክቡር ህዝቢ እዚ ጻውዕ ዘሎ ህዝቢ እዚ ንዓኻ ንክብሪ ደው አቢልካ ያለኻ ህዝብኻ በኢየሱስ ክርስቶስ ስም ኃይሉ يتحدث كم نسري أبرخ بوتا يملالس كم نسري أب كبر نجار يملالس كم نسري أب برخ نجار دو يبل بيسوع كريستوس مملكة እግዚአብሔር أرحق يتأمت لك أهم تنسري أبرخ بوتا خينو دقيق نجار كبرحق زري كم دما زهز بز እግዚአብሔር جنا انكفات كيما تقول له كري عيني كفت እግዚአብሔር አምላኽ ውድቀት كيما تقول له عينتو كريو كل جنا يكفت كل جنا دخام كيما تقول له كري اللي زغل عينتي يكفت كل جنا مثل شاو كيما تقول له كري اللي زغل عينتو بيسوع سمي كفت كل جنا تصلي باسي كيما تقول له ريو كهادمو لنت نجر عينو يكفت بيسوع كريستوسم كل جنا زي من باب زي من تصلي نغيت نبب نغيت تصلي زمت استفلالي مدبات بقى عنقاف مدبات كري اللي زغل عيني بيسوع كريستوس سمي كفت نفسي تباركك كل جزي
أنا يبارخك كل جزي كل فتح قدس تخعتكني أمسكنك وش تباهلوني زيقبر كالي كلون دا ذكركو يمسكنك يخبرك على خو تمسكن نفسي تبارخك كل جزي أنا يبارخك كل جزي كل فتحك تستغاتكني كمسكنك وشتباهلوني زيقبر كالي كلون دا ذكركو يمسكنك يملغك على خو تمسكن نفسي تبارخك كل جزي أنا سبارخك كل جزي نفسي تبارخك كل جزي هللويا أنا سبارخك كل فتيحك تستخعتكني كمسكنك وشتي بحيلوني زيقبرك علي كلون دا ذكركو أمسكنك يملغك على خو تمسكن كل فتيحك تستخعتكني أمسكنك وشتي بحيلوني زيقبرك علي كلون دا ذكركو يملغك على خو تمسكن هللويا شمي يبارك دستا زعتقنا أملاخ شمي يبارك حيل زعتقنا أملاخ شمي يبارك كبري زعتقنا أملاخ شمي يبارك سمايا من النزع زعتقنا أملاخ شمي يبارك شمنا مزقب هي والصحابة أملاخ شمي يبارك ودوا لي أخو تبجونا أملاخ شمي يبارك مركو ماريخو زهابنا أملاخ شمي يبارك أبصلاتنا حيل زهابنا أملاخ شمي يبارك أبصلاتنا زرقتنا أملاخ شمي يبارك أبز الزمن زي جزات زقبرنا أملاخ شمي يبارك أبز الزمن زي زمن مزقوات أطور زقبرنا أملاخ شمي يبارك أبز الزمن زي هيوتهم زبارو هيوتهم زبعبيو سبات هيوتهم دما زقوات أطور سبات غيرو دوزة بلنا أملاخ شمي يبارك أملاخ مرحنا يبارك أملاخ مرحنا يبارك أملاخ مرحنا يبارك يسوس غويتايو أب زمننا يسوس غويتايو أب هيوتنا يسوس غويتايو أب نابرانا يسوس غويتايو أب زمن زي يسوس غويتايو يسوس غويتا هم خان زتل على عالم سيستم يحزننا آمين يسوس غويتا هم خان زتل على زحزنا حيلي لنا آمين أب كل بوتا نغويتا خننقصوين آمين أب كل سفرة نغويتا خننقصوين آمين هاللويا غويتا نخبرك كالنا نعبيه كالنا سلة تزارب كنا شيء مكاي بارخ تخبر نجار حزنا خنوات سلة تزارب كنا تمسكن بتي ناتك عيني نخنري بتتسوعنا لكبر تسوعنا دات أمتنا غويتا كم تراسب زي كونس كم تسوع زلوا سبكنا كنمالا لس لازم عاد كنا تمسكن إذا قال دما وشتنا يفرح بيسوس ما وشتنا يسرح بيسوس مجزيبر أملاخ كلاتنا إني تتحاحزنا دات دقاقفنا جزيبر كنخبر كارد عنا بيسوس كرسوسم حدوكوا ما أخلنا زود كهلو حدوكوا ما أخلنا زدكم كهلو حدوكوا ما أخلنا زودل كهلو ما تنسي فتما فسوا عالم كلاتنا بتنبر كخول دات تسألنا جزيبر أملاخ دات دقاقفنا جزيبر أملاخ دات دواولنا جزيبر أملاخ قال شيرنا تجابرنا جزيبر أملاخ منفسك بز حالنا منفسك ملأنا جزيبر بتخبر نجار كنمالا لستصلي الله جزيبر أملاخ أبلع زبالة نجار كنمالا لستصلي الله أبتبرخ بوتا كنمالا لستصلي الله متان جزيبر سخاق تعبي متان سخاق جزيبر كتر بيسوس كريستوس نفس وكف سمعلت قطعات أهرتصلي الله نفس وكف سمر قطعات أهرتصلي الله جزيبر أملاخ نفس وكف ورحو قطعات أهرتصلي الله بيسوس كريستوس مزعمت زيا مع دخري أمك فلتا أنت كم زخون فليت ريد ما أبتخل يزلوخ إلا أبتخسقم زلوخ سقم أبتحت كبل زلوا دما تحت كبل تصلي الله بيسوس كريستوس مع أنت نفس وكف سب يبرح بلا الله هي ويا خمشم كاي بارخ
بتفكروا بودخا بيسوس زلالم أوشم خير ريتات سخا عاي يقول لك زي زمرنا امين تقدروا تدلوا تدخلوا جن ودينا لنا تم زمر كان زمرنا